سي راديو رنينا زلنا كبرات خطات مدب مباركس لما أنتي أب أوبن مايك كفت مدرخ عدوم قاشانا ممهرنا أيانا قديم تقادالاي برهانا قبرز قابهر براش ويك أهمزن احنا لنا نسوع براشينو يوم سانا زلو ويلكم براش قال حنت أنا ياناتا إذا براشينو بزحت يوم تزاريبهم لا كم قليل مليقني مقدامي براشينو مسبولكو ناتا قرب نيشتي استيكعلك هجي ساق انتا نيرا ابزي دمس رادي إرنا قدمسي بزحت سبات رئيتو سديدوم لي مدب شخورتت مدب نير نسنبس فينو ناي مزاناقعيو هجي إذا شخورتت بالسي إليا نايم تايو قال لي لمس بزحت ايتقبلوان أنا كم تفلت أني أب ديمقراطية زأمن أب ستايسل زغونكو نع أتقبله كاب شخورتت ناب شخورتتينو غيريا هالجغاسي كاب تبراشتي ناب براشينو تغيرت كوينا سمي علامة تقبل نتا العلي زلهم لك كايله أوكي تانكي براش تعمي بشم كلهم تخطاتلتي دمسي رادي إرنا ندلوتان كمسجنا كافتو بقدامي بسترخيبنا مسعللنا تي جزية سلسة ودعنا هب توبيك تطولنا نيرنا مو نلوم بخمنا قصلا حابرنا نيرنا نابا اينا خنملس من الوقت نزوم كلهم سمعنا زلو هالو كتب لهم تلالي خام جمريا تا ميكروفون نباها قدفا حابشو نقولهم تقاتاتلتنا يريدي إرنا في الله كان زي ناتي تقاتاتلكم بزح قبر ملستات ونمتعني بالكذي واستفالالي من قطات سلو نقولهم بزح سلام بل حفشو نقولهم ملوز بيترا بوغن كونكا دادوتن أولا راديو إيران مالس ثانك يو براشينو مبارك نبتا مجرشات تو زبلنا لا تيما قبا قصلي نساق انت انيرا قدم حجي ابزي كويناتناي ኢትዮጵያ አውሽት ኢትዮጵያ ዝነበረ ምስትግራይ ኤርትራው ምስተሐወሰቶ ቁርብ ሲምፓቲ ናይ ትግራይ ነይርካ ክሳዕሪዮ ብሎምን ክዕወትለዎ መኻትብል ነይርካ ሕጂ ኣብቲ ሰዱልካ ነበሩ ርእተታት ተመርክሰ እንደዝሓተካ ዘለኹ ብራሽ ካብዞም ትግራይ ተዕወት ዝብሉ እንዲዮም ዝብል ቃላት መጺ ነይሩ ስለዚ ነዚኣ ቁርብ መብርህ ክትበለይ حق دي خمدي سمعتاتك كالاي من الوقت امونغو من دخي قارصك مسا لاغبا بيله ابز ساعات زي تقاوم اكل انصار هغدفتس يزولو كل قات زي كونس كفالناتو مس ابديو مس ويانو خينو نيسياس وي سرعه هغدف كطف دلو مخانو كيتحبا عويل زاربولو تيما إمو نزخت كمي تقبلو زين قلت بزين قرنا من البات كنجمر براشينو مايكروفون نباها يوناتان صبو تانا حتى تاتا قريب كان دلها بقبو تردينا نلوها تحادة تقدم ايزبال كايو زتقراي كعوات كم زلو اتريري الزارو ولو نيري نزل عالم كاخ الزارو وليه مخنيات خاهم حدا حزبي انا بزعبه حزبي يتزارب دلخو زعايتراغل كله حجان خم حدا ودب وي كم حدا نسلطان زوادادر دلو سب كوينه ديكونكو فتحيت حزبي ايترا نخركب دقاقي ما كل غزي زلعلو ازي وريدو دلو حزبنا ازي تقنطيطو حدا هيوت ترخبلو تهزبنا سدرا تحاويفو زنبرلو وطباوع بيتنا يتهاجر عابيو كم دلاي خسرحن كنقدن منسي ولدو تقبو
መጻይ ዕድሉ ናይ ነፍሱን ናይታ ሃገርን ንኽኸውን እዚ እቲ ትምኒተይ ትባሃግናተይ ኩሉ ግዜ ዝገልጾ ማለት እዩ ኣብ ዝተፈላለየ ኣጋጣሚታት ኣብ ዝሓለፈ እውን ገልጾ ነይረ ዝሪኦ ዘለኹ ዓዲ ተቆልዑ ህፃናት ኣብ ቤት ትምህርቲ ከለዉ ሳብ ክንደይ እንዳተኸስኮሱ መጻኢ ናይታ ሃገር ወሰንትን ቀየልስን ንሳቶም ከም ምዃኖም ኣሚኖም ክሕብሕቦም ክርኢ ከለኹ ከምዛ ዓይነት ሕብሕብ ኣብቲ ህዝብና ከዓ ኣብቲ መንእሰይ ወለዶ ክርኢ ስለ ዝፅበይ እዩ ምክንያቱ ቆልዑትና ዓብዮም ወላዲት ከም ደጋጊመ ድብሎ ማለት እዩ ወሊዳ ሓቂፋ ኣጥብያ የዕብያ ድሕሪኡ ኣብዚ ወተሃደራዊ ክስታይ ኣረኪባ ኣገልጋሊ ናይዚ ዘሎ ስርዓት ኮይኑ ክርኢ ከለኹ ንዓይ ደይኮነን ሙሉእ ህዝቢ ኤርትራ ከም ዘሕምሞ ይድርዳእኒ ኣብኡ መሰረት ብምግባር ከኣቲ ናይ ህዝቢ እዚ ፀጋ ዝኽረክብ ኣለዎ ኢለ ናይ መላእ ናይ ጀርመን ከምኡ ፀጋ እንዳተተምነኹ ናይ ህዝቢ ትግራይ ዘይትምነየሉ ምክንያታት ከዓ ፈፂሙ የለን እዚ ስርዓት እዚ ጅብቲ መሰረቱ ግደፍ ዝበሃል ደጋጊመ ገሊፀ ዕምሩን ሂወቱን ዕላምኡን እዛ ሕጂ ዘላ ብሓፂሩ ዝርዝር ዘየድልያ ማንም ኤሪትራዊ ኣብ ከመይ ህሞት ኣሎቲ ሃገር እንታይ ይመስል ክሳብ ክንደይ ተደዊኑ ከም ዘሎ ሃገር ብሙሉኡ ደገ ይሃሉ ኣብ ውሽጢ ይሃሉ ደጋፊኡ ይኹን ተቃዋሚኡ ግዙእ ናይ ስርዓት እዚ ኮይኑ ኣብ ትሕቲኡ ዝነብረሉ ዘሎ ህሞት እዚ ነበርያ ነበረ ክኸውን ኣለዎ ኢለ እንዳተማጎትኩ ካብዚ ሰጊሩ ህግደፍ ምስ ብልጽግና ምስ ኣብይ ተሰማሚዑ ነዚ ዕላማ እዚ ወይ ነዚ ስነ ሓሳብ እዚ ንኸስፋሕፍሕ ብኢትዮጵያ ገይሩ ካብኡ ቀፂሉ ሶማል ኣብ ሱዳን ከምኡ እንዳለ ቀርኒ ኣፍሪካ ኪንኡ ዝኸይድ ብዕላማ ዝሰርሓሉ ከም ምዃኑ ስለ ዝኣምን ሰብ ምናልባሽ ከምኡ ዓይነት እምነታት ዘይብሉ ጥራሕ ከም ሓደ ዲክታተር ከም ሓደ መራሒ ዘይኮና ዘሎ ኢሉ ዝሪኦ ክህሉ ክእል እዩ ኣነ ግን ንዓይ ዝርዳእኒ በዓል ዕላማ ከም ምዃኑ ዕላሙ እዩ ከዓ እሱ ከዓ ኣሉ ይብለሉ ዋላ ኣይንሕፈሉ ኸማን ነዚ ጉዳይ እዚ ዓዊሉ ዝገልጾ እዩ እዚ ተሓሳስባ እዚ ስነ እዚ ሓሳብ እዚ ኣብ ኤርትራ ጠጠው ክብል ዘይኮነ ዓለም እውን ብዓብዩ ምሽ ኣብ ቀርኒ ኣፍሪካ ዓለም እውን ክትመሃረሉ ኣለዋ ኢሉ ትዛረብ ትካል እዩ እዚ መርጎፂ እዩ ዕላሙ እዩ እዚ ዕላምኡ እዚ ከዓ ኣነ ብግቡእ ስለ ዝተረዳእኽዎ እዚ ካብቲ ሃገር ኤርትራ ሰጊሩ ኣብቲ ኢትዮጵያ ይኹን ኣብ ካልእ ጎረባብታ ሃገራት ከይሰግር እዚ ብዓቕመይ ብዘፍቅዶ ንኽቃለስ ላዕልን ታሕትን ንብል ኣለኹ ማለት እዩ እዚ ክብሎ ከለኹ ሕጂ ልክዕ ዘነ ህዛብ ዘን ጎረባብታ ሃገራት ከዓኒ ነዚ ዓላማ እዚ ከየስፋሕፍሕ ክቃለስኦ ከም ዘለዎን ይምዕድ ወይ ይመክር ምስኣቶም እውን ተሳንየ ብሓባር ኮይና ነዚ ስነ ሓሳብ እዚ ናይ ዘለኣለም ሱር መሰረቱ ክጠፍእ ከም ዘለዎ ክንገብር ከዓ ይቃለስ ማለት እዩ ኣብዚ መሰረት ብምግባር የባርቲ ናይ ትግራይ ሕጂ ነዚኣ ንምግባር ቅድሚ ሕጂ ገሊፀ እየ ነይረ ኣብ ኤርትራ ንምሳሌ እዛ ሕጂ በፂሕዋ ዘሎ ደረጃ ክበፅሕ ከሎ ከምዚ ኢሉ ሶ ኢሉ ብሃውሪ መፂኡ ትኽኢሉ ወይ ከዓ ብሃንደበት ዝመፀ ኣይኮነን ነዊሕ ጉዕዞ ከይዱ ካብ ሰብዓት ሒዙ ዝሰርሓሉ ኣብ ውሽጢ እቲ ህግደፍ ኣብ ህዝባዊ ግንባር ተሓቢኡ ኣብ ውሽጢ እቲ ማሕበራዊ ሰልፊ ድበሃል ናይ ህዝባዊ ግንባር ተሓቢኡ ሓደ ምስጢራዊ እዛ ሕጂ ኣብ ኤርትራ ትገዝእ ዘላ ሰልፊ ንኽትዕወት ዝገበረ እዚ ከዓ ዝወሰደ ይውሰድ ዓመታት ጥራሕታ ናይ መወዳእታ ውድቕቲ ሃገር ጌርካ ነዚ ህዝቢ እዚ ብድኽነት ጨፍሊካ ከይመሃር ዓፊንካ ንኽትገዝኦ ዝቐለለ ከም ምዃኑ ኣሚኑ ኢሉ ዝሰርሓሉ ከም ምዃኑ ስለ ዝፈለጥ ኣብ ኢትዮጵያ ክሰግር ከሎ ከዓ ምስ ኣብይ ተሰማምዑላ ከምታ ኤርትራ ሕጂ ረሲዐዮ ብኸመይ መንገድታት እዩ መጀመርታ ዝጀመሮ በቶም ናይ እስልምና ሃይማኖት ዝተቐበሉ ኣካላት ንዕኦም ቅድሚኡ ነቶም ምሁራት ዝበሃሉ ኣብ ውሽጢ ቃልሲ ዝነበሩ ነዚ ምሁር ዝበሃል ብመሰረቱ ክጠፍእ ክኽእል ኣሎ ሓንቲ ውድቕቲ ሃገር ክትገብራ እንተደኣ ኮንካ ምሁር ዘይብላ ሃገር ክትገብራ ኣለካ ምሁር ኣጥፊኡ እናጥፍአ ከዓ እናቐፀለ ዝኸደ ኣብቲ ሃገር ነፃብ ዝኾነትሉ ከዓኒ ነቲ ምሁር ዝበሃል ኣካልን በዓል ዓቕምን ዝኾነ ናይ እስልምና ሃይማኖት ዝተቐበለ ብጅሃድ ወይ ከዓኒ ብናይ ጥርንፍነት ናይ እስላም ኣመኽንዩ ምስ ህዝቢ ኤርትራ ባኢሱ ንዕኦም ብዝከኣሎ መንገዲ ከም ዝጠፍኡ ገይርዎም ማለት እዩ ድሕሪኡ ከምኡ እንዳለ እንዳቐፀለ እተን ካልኦት ከይዱ
ኣብ ኢትዮጵያ ነዛ ጉዳይ እዚኣ ክዕወተላ እንተኮይኑ ተቐዳመይቲ ክገብራ ዘለዎ እንታይ ንህዝቢ ትግራይ ከጥፍኦ ክኽእል ኣለዎ ኣምሓራ ይኹን ኦሮሞ ይኹን ካልኦት ይኹኑ ነዚኦም ብቐሊል ክትስዕሮም ፀገም ከም ዘይብሉ ዕንቅፋት ዝኾነና እዚ ህዝቢ ትግራይ ይድበሃል እዩ ኢሉ ኣሚኑ ክልቲኦም ብስምምዕ ብረቂቕ መንገድታት ኣዝጊቦም ኣብቲ እዋን ናይ ኮሮና ዝነበረሉ ግዜ ኸማ ዓለም ክትዛረበሉ ብዘይትኽእል ደረጃ ኣዘንጊዖም ነቲ ኩነታት እቲ ጀሚሮሞ ማለት እዩ እዚ ስለ ዝተረዳእኹ እያ ንኸባር ህዝቢ ትግራይ ንሪሙ እዚኣ ክጣፋእ ክኽእል ኣለዎ እቲ ተንኮላት ናይዚኦም ሰባት እዚኣቶም ምናልባሽ ዘይክተረድኦ ክኸውን ይኽእል ኣነ ግን ስለ ዝተረዳእኽዎ ናይዚኦም ስዕረት ናይዚኦም ክሪኦ ክኽእል ኣለኒ ተሳዒሮም እንተወፂኦም ንዕኦም ጥራሕ ዘይኮነ ህዝቢ ኤርትራ ብዓብዩ ትንፋስ መሊሱ ቁርብ ንኽቃለስ እውን ፍሕትሕት ከም ዘይብል ስለ ዝኣመንኩ ነዚ ኣይደ እየ ኣሚነ ህዝቢ ትግራይ ክዕወት ኣለዎ ዝብል ዝነበርኩ ካልእ ምክንያታት ኣይነበራን ማለት እዩ ስለዚ እሱ ከዓ ስለ ዝኾነ ስኑ ነኺሱ ከዓ ንሪሙ ተዋዲቑ መጀመርታ በቲ ዝወሰድዎ ስጉምታት ብምዝንጋዕን ብመፅናዕትን ንሳቶም ዝኸድዎ ነበሩ ቁሩብ ኣዳኺሞም ነሙ ክሳራታት ተረኺቡ እዩ ጥፍኣታት እውን ጠፊኡ እዩ እቲ ህላውነቶም ግን ከም ሃገርን ከም ህዝብን ግን ጠጠው ክብሉ ምኽኣሎም ሳብ መወዳእታ ይሕበን ኣነ ምክንያቱ ሓደ ህዝቢ ክጠፍእ ፅንተት ናይ ሓደ ህዝቢ ክትምነ እንተ ደኣ ኮይና ኣነ ኣብ ኣረሜን እውን ተቐይረ ኣለኹ ማለት እዩ ስለዚ ከምዚ ዝሓስብ ኤርትራውን ከም ዘሎ ስለ ዝፈልጥ ኣብ ልቡ ተመሊሱ ስለ ከም ህዝቢ ቁርብ ሃይማኖታውያን ኢና ሃይማኖታውያን ኮይና ብዛዕባ ሕማቕ ናይ ሰብ ከይንትምነ ነዚ እናጥፋእናዮ እንተኸድና ፅቡቕ እዩ እቲ ሕማቑ ባና ኣብ ኤርትራውያን ሕጂ ነጊሱ ዘሎ ዝነበረ ንፅህናናት ዝነበረ ርህራሄናት ዝነበረ ልውነትና በዚ ዝፈጠሮ ህግደፍ ንሱ ጠፊኡ ሳዲስትስ ብጣዕሚ ጨካናት ዝኾኑ ኤርትራውያን እንዳተፈጥሩ ኸይዶም ዘይነበረ ህይወት ዘይነበረ ኣገባብ ናይ ኤርትራዊ ባህርያት ሎሚ ኣብ ከምኡ እናሰዓረረ ኸይድ ከሎ እዚ ኩልና ንሳቀየሉ ዘለና ስለ ዝኾነ ንዑ ብዙሕ ምግላፅ የድልን ኣነ ግን ካብ ከምዚ ደረጃ ዝኸኣቱ ፈቃደኛ ስለ ዘይኮንኩ ነዚ ህዝቢ እዚ ይኹን ዝኾነ ህዝቢ ሰላም ናቱ ዝትምነየ ንሰላሙ ክብል ከዓ ክዳኸም ይኽእል እዩ ብዙሕ ጥፍኣት ክጓንፎ ክእል እዩ እታ ዝያዳ ተድልግን ከህላውነትካ ኣረጋጊፅካ ጠጠው ምባል እያ ሕጂ ከዓ ህላውነቱ ረጋጊፁ ጠጠው ኢሉ እቲ ዝኸይድ ዘሎ ኩልና ኩነታት እንከታተሎ ኣለና ተስፋ ገብር ከዓ ሰላም ነጊሱ ሰላም ናታቶም ምንጋስ ከዓ ሰላም ናህና እውን ሓጋዚ ክኸውን ከም ዝኽእል ስለ ዝኣምነሉ ብልዕሊ ዝኾነ ግዜ ሓንቲ ትኹን እውን ብዝዓዞም ህዝቢ እዚኦም ሕማቕ ትምኒት ሒዘ ክብገስ ኣየምሕረለይን እዩ ኣይገብሮን እየ ኣይከውንን እዩ ከዓ እዚኣ ክብላ ደሊ በዚ ምክንያት እዚ ሕጂ ነቲ ህዝቢ ትግራይ ዝያዳ ክዕወት ከም ዘለዎ ተዓዊቱ ከዓ ይድብሎ ዘለኹ ንሱ እዩ ህይወት ስለ ዘጥፋእኻ ወይ ዓድታት ስለ ዝጎደላኻ እዚ ንግዝያዊ ዝኾነ ክሳራታት ንዕኡ ተኪኡ ግን ነቲ ህላውነቱ ጠጠው ረጊፁ ዘሎ እሱ ዝያዳ ስለ ዝምረፅ ብኡ እንተረኣናዮ ፅቡቕ ይበሃላ እየ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ምሳና ኣያና መምህርና ገዲም ተጋዳላይ ብርሃነ ገብረ እግዚአብሔር ብራሽ ካብ ከተማ ሽቱትጋርት ባደን ቬርተንበርግ ጀርመኒ ምሳና ዘሎ ብራሽ ምናልባት ብታ መጀመርያ ክሓተካ ከለኹ ቢለያ ነይረ ደለይቲ ፍትሒ ተቃወምቲ ኣንጻር ስርዓተ ግደፍ ጠጠው ዝበሉ ማለት እዩ ምስ መንግስቲ ትግራይ TDF ወያነ ኮይኖም ንስርዓት ህግደፍ ከፍርስዎ ከጥፍዎ ከም ዝደልዩን ምስ ወያነ ጥራሕ ዘይኮነስ ዋላ ምስ ኣብ ኸማን ዓዊሎም ዝዛረቡሉ እዩ ምናልባት ኣብዚ ዘለካ ርእይቶ ይኽፈልጥ ደለ ተቕበሎ ደዚ ሓደ ኣይቅበሎን እንዲ እንታይ ማለት ኣይቅበሎን ያዋ ምስ ዝኾነ ኣብ ዓለም ኢና ዘለና ኣብ ዓለም ፖለቲካዊ ውድባት ኣለዋ ተን ፖለቲካዊ ውድባት ከዓ ነናተን ዕላማታት ኣለወን ማለት እዩ ኦኬ ሕጂ ብወገና ኸ ልክዕኹማት ሕጂ ትቅበሎን የድብሎ ዘለኹ ተን ውድባት ምስኦም ክሻረኻ የብለንን ኣይኮነና ነቲ ናተይ ዘረባ ሕጂ ክሻረኻ ክእለ
ተንውግድባት ግን ንህዝቢ ኤርትራ ክውክልኦም ዘይኽእል ኣይደኣምን ህዝቢ ኤርትራ ወኪሉ እቲ ዋና ህዝቢ ፈታሒ ናይ ፀገሙ ባዕሉ ከም ምዃኑ ከስምረሉ ስለ ዝደለኹ ማለት እዩ እዚ ዝምድናታት ናይ ዝኾነ ፖለቲካዊ ውድባት ወይ ፖለቲካዊ ሰልፍታት ክራኸባ እዚ ባህርያዊ እዩ ኣብ ዝተፈላለየ ሃገራት ዓለም እውን ይራኸባ እየን ተራኺበን ግን ስጋዕ ክንድዚ ዝኣክል ንሓደ ስርዓት ንኽቕይራ ወይ ብኹናት ከምኡ ዓይነት ኣገባብ ከካይዳ ኣነ ዳርጋ ኣብ ዝተፈላለየ ብዙሕ ክስታይ ሰሚዐ ይፈልጥን እየ እተን ዝገብራ ተሓባበራኻ ኮይነን ብቁጠባዊ ድዩ ብማቴርያል ድዩ ብሎጂስቲክ ድዩ ብገለ መንገድታት ወይ ቤት ጽሕፈታት እናሃባ ድዩ ኣብቲ ቦትአን ከም መሰጋገሪ ነቲ ትደልዮ ናይ ሜድያ ጎስጓስ ዲ ናብ ህዝብኻ ንኸተካይድ ዝሳት ከም ዝተሓባበራኻ ይትፈልጥ ከምኡ ኻይቲ ናይ ኢትዮጵያ እውን ኣገባብ ኣሰራርሖም ገይረ እየ ዝኣምን ሕጂ እዚ ኢትዮጵያ መዋእሎም ሕጂ ዝጀመርዎ ደይኮኑ ካብ ግዜ ሃይለ ስላሴ ትሒዙ ዋላ ምስ ናይ መንግስቲ ይኹን ዋላ ድሕሪኡ እውን ዝመፀ ምስ ናይ ወደግ ይኹን ሕጂ እውን ምስ ናይ ኣብይ እንተደኣ መፂና እውን ተሃገር እቲ ኢትዮጵያ ዝብልዎሲ ምሕደር ኣለዎ ናቱ ሕጋዊ ዝኾነ ኣሰራርሓ ኣለዎ ቅዋም ኣለዎ ሕጂ ትናና ፀገም ዘሎ ምዝናና ስርዓት ስለነዛምዶ ስርዓት ናና ስርዓት ኣይኮነን እዚ መንግስታዊ ትካል ወይ ከዓ ብዓለም ለኸ ሕጋዊ መንግስቲ ተሓታትነት ዘለዎ ኣካል ኣይኮን ንጹል እዩ ንጹላት ኢና ንሕና እቲአን ካልኦት ጽውዕን ዘለኻ ናይ ትግራይን ኢትዮጵያን ግን ኣገባብ ኣለዎም ቀዳይ ነገር ንሶም ዝኽተልዎ ንሶም ዝምእዘዝሉ ቅዋም ሕጊ ዝምድና ምስ ዝኾነ ዝገብርዎ በየናይ ኣገባቢ ኣብቲ ኣቐሚጦሞ ዘለዉ ብኡ ከዓ ተመሪሑ ከዓ እቲ ፓርላማ ይኸይድ ማለት እዩ ኣብ ዝኾነ ስቕ ኢሉ ሓደ ብኢዶ ወነኑ ወተሃደራዊ ክስታይ ገይሩ ኣልዕል ኣቢሉ ምስ ዝኾነ ተሰማሚዑ ከይዱ ንሓደ ካልእ መንግስቲ ወይ ንካልእ ሃገር ኣብ ኩናት ኣትዩ ክወቅዕ ዝኽእል ኣገባብ ዝኽተል ኮይኑ ይመስለን ምክንያቱ ኣብ ኢትዮጵያ ዝተፈላለያ ፖለቲካዊ ውድባት ኣለዋ ሕጋዊ ዝኾነ ከዓ ምርጫታት የካይድ እዮም ኣብቲ ምርጫታት ዘካይድዎ ከዓ ተን ኩለን ውድባት ተወዳዲረን በቲ ዝተወዳደረኦ መልክዕ ከዓ ታድሰዓረት መፅያ ከዓ ነብቲ ስልጣን ያኸፍቱ ብመስለኒ እቲ ሕጊ ናይታ ሃገር ከዓኒ ከምኡ ስቕ ኢሉ በብዝተረኽበ ሓደ በዚ ተሲኢሎሞ ነዚ መንግስቲ እዚ ክንወቅዖ ምዝዮም ተሰማሚዕና ኣብ ኩናት ንእቶ ዝብል ኣሎ ወይለ ኣያምንን እየ ከምኡ ነይሩ እንተዝኸውን እዚ ናይ ወደግ ዝነበረሉ ግዜ እዚ ናይ ዶብ 98 ኩናት ዝነበረሉ እሞ ከዓ ደፊኦም ኣብ መሬት ኤሪትራ ናይ 25 ኪሎ ሜትር ንውሽጢ ኣትየምሉ ዝነበሩ ግዜ ሽዑ ዝነበራ ፖለቲካ ውድባት ናይ ኤሪትራ እውን ኣብ ማእከል ኣዲስ ኣበባ ይኹን ኣብ ማእከል ኢትዮጵያ ኣብ ትግራይ ይኹን ዝንቀሳቐሳ ውድባትን ምንቅስቓሳትን ነይረን ይመስለኒ ንሳተን እውን ልክዕ ከምኡ ወተሃደራዊ ክስታይ ገይረን ክኸዳ መደብ ሒዘን ዝጓዓዛ ዝነበራ ውድባት እውን ነይረን እየን እቲ መንግስቲ ኢትዮጵያ ግን ምዚ ጉዳይ እዚ ብዕላማ ብመትከል ናይ ተኸስታይ ስለዘይቅበሎ ወይ ከዓ ከምኡ ገባብ ኣሰራርሓ ስለዘይክተል ንዓተን ዋላ ሓንቲ ምስአን ኮይኑ ዝሰርሖ ስራሓት የለን እቲ ባይታ ግን የንፅፈሉ ቤት ጽሕፈታት ይህብ ገንዘብ ይኹን ገለ ይኹን ዝህብ ስራሕ ናይ መን እዩ ናይ ባዕሉ እቲ ናይ ኤርትራ ተቃዋሚ ውድብ ንሱ ብኸመይ መንገዲ ይዕውቶ ናቱ ስራሕ ይድኸውን ዋላ ገለ ገለ ጋጣምታት ሰምዖም ይሕጂ ንምሳሌ ይወደግ ከምቲ ግደፍ ዝገብሮ ነቶም ናይ ኣምሓራ ኣኪቡ ከም ምስኦም ኮይኑ ክዋጋእን ንዖም ከዓ ክዋግኦምን ከሎ ንኤሪትራውያን ከዓ ከምኡ ገይሩ ክዋግአን ነይርዎ ምስአን ኮይኑ ክደፍእ ነይርዎ ወይ ከዓ እዚ ምፍልላይ ዘሎ እዚ ናይ ብሄራት ውድባት መቋም ገለ ነዚ ጠጠው ተብሎ ሓንቲ ኩና ኢሉ ክእዝዘን ነይርዎ ኢሎም ትዛረቡ ተቃወምቲ ውድባት ኣለዉ እቲ ኢትዮጵያ ሕጂ ንዑ ዝምልከት ከም ዘይምዃኑ ኢንፋክት ኣብ ዝተፈላለየ ጋጣምታት ነብሱ ይመሓሮ ፕራይም ሚኒስተር መለስ ዜናዊ ይገልጾ ነይሩ ንሕና ንዝኾነ በኣና ነምፆ ፍታሕ ከምደየለ እዚ ትፈልጡ እዚ ክኸውን ከዓ ብፍጹም ኣይከኣልን ይብል ነይሩ ስለምንታይ ከምኡ ድብል ነይሩ
ጽልይ ዘይብሉ ኮይኑ ምስ ኤርትራዊ ንኤርትራ ፈትዩ ስለ ዝኾነ ይኮነን ትሕግ ናይታ ሃገር ከምኡ ስለ ዝዞም ማለት እዩ ካብቲ ሕግ ናይታ ሃገር ካብቲ ቆዋም ናይታ ሃገር ወፂኦም ከዓ ዝኾነ ዓይነት ክስታይ ክገብር ዝኾነ ሓደ መራሒ ኣይከልን ስለዚ ኣብይ ከዓ ልክዕ ከምኡ ክገብር ኣይከልን ወያነ ይኹኑ ዋላ እዚ ሕጂ ግዝያዊ መንግስቲ ትግራይ ደሎ ይኹን ዋላ ተንካሎት ውድባት ይኹና ከምኡ ዓይነት ኣገባብ ክጥቀማ ኣይክእላንን ትሕግናተን ኣይፍቅደለን እየ ድብል ዘለኹ እቲ ንሕና በይናይና ኩሉ ግዜ ንኸዶ ዘለና በቲ ናይ ኤርትራ እግደፍኩም ገይሩ ዝኾነ ክወርር ንሱዳን ተኸደ ዋላ ንኮንጎ ተኸደ ዋላ ገለ ተኸደ ልክዕ ከምኡ ከዓ ተንካሎት ሃገራት ክኸዳ ንደልየና ኣለና ምክንያቱ ትናና ስርዓተ ሕጊ ዘይብሉ ኣገባብ ዘይክተል ምሕደራ ዘለና ነተን ካልኦት ከዓ ከምኡ ክንምህረን ደልለና ማለት እዩ ስለዚ መሰረት ብምግባር የቲ ዝዛረብ ደለኹ ኣይ ገብሮኦነን ኣይ ኮውንን እዩ ስለዚ እቲ ውድባት ከምኡ ኢለ እንዳሓስባ ደለዋ ተናህና ካብዚ ተሓሳስባ ዝወፅየን ነቲ ህዝብና ትዋንኡ ዝኾነ ናይዚ ጉዳይ እዚ ኣብኡ ምንቕቓሕን ኣብኡ ምውዳብን ዋና ስራሕ ናይቲ ጉዳይ ከዓ ንሱ ከም ዝኾን ትክገብራ እንተድክዳ ጽቡቕ ነይሩ እዚ ግን ኣይገብሮኦንን ኣይተገብረን ቅድሚ ሕጂ ኣይ ክግበር ኣይተኻለን ዝዓበየ ፀገምና ከዓ ንሱ እዩ ካብ ግዜ ቃልሲ ትሒዝካ ካብ ግዜ ዝነበርናሉ ጉዕዞታት ዝኩሉ ዝኸድናዮ ንህዝቢ ቀዳምነት ሰሪዕካ ክንድምኻት ቀዳምነት ንውድብካ ቀዳምነት ንነፍስኻ እናሰርዕኻ ንስልጣንካ ክትብል ዝግበር ነበረ ማለት እዩ ሕጂ ዘንት ብለን ደለኻ ጉያ ኢለን ናብ ዝኸሙ ኢለን ዝኸዳ ደለዋ ናይ ብሓቂ መሰረታዊ ፍታሕ ከምፃ ኢለን ኣይኮነ መሰረታዊ ፍታሕሲ በቲ ህዝቢ ይኽመጽእ ዝኽእል ህዝቢ ዋንኡ ዝኾነ ይኽምጽእ ዝኽእል ነዚ ዝብሎ ዘለዋ ዘይቅበሎ ኤሪትራዊ ከም ደሎ ግምት ከእትዎ ክእል ኣለዎ ንሱ ዋላ ይቀበሎ እምበር ነዚ ነገር እዚ ንሕና ክንገብሮ ንኽእል ኢና እንተኢሉ ካልኣይ ዲክታተር ትፈጥር ኣለኻ ማለት እዩ ግደፍኮ ከምኡ ገይሩ ዋላ ሓንቲ ካደ ዝገበሮ ነገር የለን ስለዚ ኣነ ኣብኡ መሰረት ብምግባር የብቲ ሕጋዊ ሸነኻት ኣብ ዓለም ኢና ደለና ኣብ ዓለም ከዓ ተን ዓለማት ሙሉአን ሕጋዊ ገባብ ኣሰራርሓ ኣለወን ኣባና ሕጋውነት ዘይብሉ ኣሰራርሓ ስለ ንኽተል በቲ ናህና እንዳመዘናዮ ብዝኾነ ንገብሮ ርክባት ብኡ መልክዕ ክንሪኦ እንዳፈተና ቁርብ ነቲ ቃልስን ነቲ ህዝብን ኣብ ሕማቅ ኩነታት ነውድቆ ኣለና ዝብል እምነት ይደለኒ ነዚ ሕጂ ተዳዕድል ይብካኒ ኣብኡ መሰረት ጌርና ክንዛረብ ተኽኢልና ካብ ኣባጋግሱ ሩብ ሕልፍ ተመክሮታትና ምግላጹ ኣድላይነት ኣለዎ ኢለ ስለ ዝኣምን ምክንያቱ ታሪክ ክድገም ርእስ ስለ ዘለኹ ዝጉዕዞ ናይ ቃልስና እዚ ሕጂ ክትገልጾ ፀናኻ ንገዛእ ርእሱ ተሻሪኽካ ብክስታይ ጌርካ ንኸተውፆ ምስቲ ናይ ክስታይ ከይነዛሙዶ ሓደራ ኣብቲ ግዜ ቃልሲ ዝነበረሉ ክልተ ናይ ቃልሲ ውድባት እየን ነይረን ወያነ ንምሳሌ ይኹን ምስ ናይ ህዝባዊ ግንባር ሕጋዊ ተኸቲሉ ብዓለም ለኸ ተሓታትነት ዘለወን ኣካላት ኣይኮናን እዘን ሕጂ ንዛረበለን ዘለና ግን ንምሳሌ ሕብረት ኣፍሪቃ ኣሎ ናይ ኣፍሪቃ ሕጊ ኣሎ ብናይ ኣገባብን ክኽተል ዘለዋ ኩላ ሃገር ንዕኡ ዘማእክሎ ንዕኡ ዝመርሑ መንገድታት ኣሎ ብዓለም ደረጃ እንተመፂና ኢኻ ልክዕ ከምኡ ንሪኦ ኢና ምስለን እዚ ናይ ኣፍሪቃ ብሓፂሩ ኩዴታ ክግበር ብዙሕ ግዜ ንዕዘብ ኢና ኣብ ኩዴታ ዝግበረሉ ብሙሉ ዝኾነ ዓይነት እገዳታት ክግበረለን ንከታተል ኢና ዋላ ብኣፍሪቃ ይኹን ዋላ ብዓለም ደረጃ ምክንያቱ ሕጋውነት ከም ዘይብሉ ስለ ዝኣምና ማለት እዩ ከምኡ ዓይነት እንተሰዓሪሩ ከምኡ ዓይነት ኣገባብ እንተደኣ ኸይዱ ኣብ ፈቆዳ ዓዱ ከምኡ ዓይነት ክቕፅል ስለ ዝኾነ ነቲ ዓለምና እውን ሓደገኛ ስለ ዝኾነ ነዚ ኣስሚረናሉ ሓደ ንዕኡ ዝገትእ ሕጊ ቁይመን ጠጠው ኢለን ብኡ መልክዕ ከዓ ተመሪሐን ንኸዳ ኣለዋ እዚ ሕጂ ትብለን ዘለካ ሕቶ ከዓ እሱ ልክዕ ሓደ ካውኢ ማለት እዩ ተሰሚዓ ኸይዳ እዚ ናይ ኢሳያስ ንገዛእ ርእሱ ስርዓተ ኣልቦ ክነሱ ሕጊ ደይብሉ ክነሱ እዚ ኢትዮጵያ ዝገበሮ እኮ ብሕቡ ዓለም ብሳተላይት እናረኣየቶ ዳያ ትፈልጦ ነይራ እምበር ንሱ እኮ ዓዊሉ ሓንቲ ደቂቕ ትኹን ከምዚ ኢሉ ክዛረቡ ኣይተሰምዐን እኮ ዋላ እዞም ነይሮም ኮም ኤርትራውያን ከምዚ ኣተወብቲ ኩናት እንታይ መረጋገፂ ኣለና ብሉ እዚ ኩሉ ማእለያ ደይብሉ መንእሰይና እናተቐዝፎ ከሎ ማለት እዩ ኣብ ክንዲ ሓልዮት ናይቲ መንእሰይና ምዝራብሲ ንሱ ይኣተውን ኢሎም ዝሕለቑ ተቃወምቲ ውድባት እየ ትብለካ ዘለኹ ውልቀ ሰባት ከምዚ እውን ነይሩ እዩ ስለዚ
እዚህ ምስና ሃገርና ኸይነ ዘሙዶ ሓደራ ይቕብል እቲ እንካልኦት ሃገራት ናታተን ሕጋዊ ሸነ ኸልውን እጂ ዝን ምንታይ ደምጾ ዘለኹ ቶም ከምኡ ዝሓስቡ ዘለው ተሓሳብ ብኸምኡ መልክዕ ኣብ ክንዲ ምግምጋሙ ካብኡ ንላዕሊ እቲ ህዝብኻ ብዓብዩ ንዕኡ እሞኻ ግዳይ ናይቲ ስርዓት ዝኾነ ብቐሊሉ ነቲ ፀገሙ ዘጓንፎ ዘሎ ኣብኡ መሰረት ጌርካ ንዕኡ ምውዳቡን ንሱ ዋና ናይቲ ሽግሩ ፈታሒ ምዃኑን ክገብር እንተዝኽእል ተመራፂ እዩ ንሱ እንተደይጌርናኻ ንዘለኣለም ትፍታሕ ዝብልዎ ክንረኽቦ ይንኽእል ኢና ትግዳይ ናይቲ ስርዓት ህዝቢ እዩ ፍታሕ ከዓ ባዕሉ ህዝቢ ከምፅኦ ክኽእል ኣለዎ إذاعة إرينا صوت مستقل لإريتريا أنا حنت الله بزي أتقرمني بالراشينو الساقة أنتايا تي مبزحت زي بزين عللالو إذا بدقز تخايدة قبائي إذا بدقز تخايدة زتبحالي كم زتقبرنا وي كم زتبلنا بحلالو نبلنا نعلل at the same time نتي أبتي وشتي ترقيس أزلو هزبي إرتراغن دمت انتاي مثل انتاي حسب بحثي روسي تتثبيتو خمسي خابز دقة خوينو زمسلينا نعلل إذا كما يتريو مالتي انتاي يتصبه زولو توشت زولو هزب خبت عبز زولنا انتاي مسرة اوزخون حتى إذا حجيوناتان ناي بحكي تي هذا توموكروتاتنا كنقمقم انتخيلنا تزحاشن تمراتني مثلنا توموكرو زتمركز ويحلو في تاريخنا نعو قمقيبنا نزارف زي مخالنا يتي شقر دخولنا دلو أنا بزح جبسي زهيد دلو ويقعزوتات انت ريخايو اتي توموكروتات ناسي بقبو كقمقم ما يريوني نمثالي إذا حدش دلو ناي منسي ولدو ودباتات انت داريخا كقمقم انت خوينو نتنسو زخودو دلو حجن زحالف 4-3 عامت كم تعدميو قليل 4 عامت غيرنا خامن مسلس لذي تيصقم زوغان فن كل غزي بصقم اندي دلو كل تودبات نتنا 4-3 عامت زحالفا ناتو طرح صقم نعان قمقيمو فتح قنادي لعل تحتني بالمالتي هم هو هاتري نجزار سو حجب زيد سمعنا وركب زنا ياكل دغورو بزنا ميلانو نيرو نايز حلفنا يعني 5 عامت تمكرتاتنا هنقمقم كيلنا قلنا بولو زارو حجتي ناتاتهم قمقام نوسون نعوم ترحي قلقل دخل سوري حجتي مسرتاو حتو ويتي مسرتاوي قداي نايزي إريترانا كابي دي جمري بين بقولي وي حدش نقر حجب زن ودبات ويابزوي من قصاصات زفتر دلو تصقم دي سيكونن مقصلتا نايتي زحالف قعزوتاتي حجنا الزبالكا المثالي تهزبي كل جزء حزبنا رسعنا قدامنت لنا يودبنا لنا يتمحبرنا لنا يتمنقسقاسنا سلنا حسب طرحي ابزخون ابزخت نغرن صنعان مثال زي غبايتات غيرندين اخيباتات غيرندين قال خغمغما تخوينن كمزا زبلكوا زعباتنا ذاتن غمغام داين دكايدا نسن حج خمي غيرنا ما حيشن مصاي زخدالون بل نايت حزبي زوردو دلو ادرع غمغام غيرن زتبغست اكل انا حساب حجي راخن ولا حج ديكون خاب موالت انت مالتي نزي حج حقا زخوننا انا حبر خمصالكا حدا بزي غزي قالس زنبرنا له حتى انا زنبر كله يجمر نحنا كنسلف كلنا بتي قالسي بمولوتي دسلف نبر قدمينا هون لكعهم مالتي ما انت نصانت اريترايلي سلف نيرو نحنت علامه كل حنت حساب حنت علامه حيزنبر سلطان كحزيلو وينسو سعراي كوينو نتخالاي كانو سعريلو زبقس ويزوصي حاله تقادالي انا يفلتني ولا زدقاقيمنا نلعلو اوراجاودو ناي بيهردو خمس كوينو زخعبلو دلينا تحاده ناي خمس متخاب غيرو نبلو كومو خطا هاغبيلو زتسلف تقادالي انا يفلتني بمولو بقلبو ጉዳይ ሃገሩ ነጻነት ኤርትራ ለላውነት ሃገር ኤርትራ ንምርግጋጽ ኢሉ ይስለፍ ነይሩ ንስተሰለፍና ግን ዘጓንፍ ነገራት ኣብቲ ሜዳ ጸንሐካ ማለት እዩ ንሱ እንታይ ሕጂ ባሞ ገሊጼ ነይረ ንስልጣኖም ቀዳምነት ሰሪዖም ዝኸዱ
ንስልጣኖም ነቲ ውድብ ከዓ ከም መሕበ ናይ ስልጣኖም ገይሮም እናተጠቕሙ ዝኸዱ ኤሊት ስለናበዝሑ ዝኸዱ ወይ ንሶም ብዝተወደበ መልክዑ ስለ ዝሰርሕሉ ነቲ ኩነታት እቲ ይጥቀምሉ ማለት እዩ ኣባና ሕጂ ብጭቡጥ ክመጻካ ሓደ ኣነብቲ ናይ ካልኣይ ሃገራዊ ጉባኤ ዝበሃል ናይ ተጋድሎ ሓርነት ኤርትራ ኣብኡ ተሳቲፈ ነይረ ማለት እዩ ኣብቲ ጉባኤ ቅድሚ ጉባኤ ክገርመካ ዮናታን ፍቅሪ ዝነበረና ተጋደልቲ ብባርካ ያህሉ ብኸበሳ ያህሉ ብሓማሴን ያህሉ ብሰራይ ያህሉ ሓንቲ ድምፅና ሓንቲ ኣካልና ሓንቲ ህይወትና ያ ነይራ ንሓንቲ ደቂቕ ትኾነ ኣነሲ ቅድሚ ካልኣይ ሃገራዊ ጉባኤ ትበሃል ምስ ዝኾነ መሪሕነት ይኹን ዋላ ምስ ዝኾነ ተጋዳላይ ተቃይምና ወይ ከዓ እዝን ተባሂልና እውን ኣይንፈልጥን ኣኼባታት ናይ ሓይልታት ትካየድ እዩ ምሳሌ ኣኼባታት ናይ ጋንታታት ትካየድ እዩ እቲ ዝኸይድ ኣኼባታት ብልዙብ ዝኾነ ነቲ ዘሎ እንታይ ተገበርና ሓይሽ ብኸመይ ተሓዝናዮ ናይ ጸላኢኻ ጥራሕ ቀዳምነት ሰሪዕኻ ንጸላኢና ብኸምዝን ከትከዓልና ስለ ዝኽእል ብኸምዝን ጠንቀቐሉ ዝወዘ ተረፈ ጥራሕ ይዝኸይድ እቲ ፖለቲካ ኮሚሽነር ዝበሃል ከዓ ዝነበረ ከዓ ናብቲ ህዝቢ ፖለቲካዊ ንቕሓቱ ከም ዝዓቢ እናገበርካ እናወደብካ ዝኽየደሉ ነበረ ግዜ እዩ ነይሩ እዚ ዝነበርናሉ ኣነ ዝከረኒ ብቲ ጉባኤ ክንከይድ ከለና ንሕና ሕጂ ንገዛ ርስና ብወገንና ኩልና ቶም ኣብኡ ንሳተፍ ተባሃልና ኣነ ካብ ሓማሴን ወሪደ በዓል ኣነ መላከ ተኽለ በዓል ኪዳነ በዓል ገብረ ብርሃን ኮታ ኩላ እዛ በዓል ተወልደ ኣሎ ዝበሃል ብሙሉእና ተኣኪብና ብሓባር ኢና ወሪድና ቶም ብሰራያት ዝነበሩ ከዓ ልክዕ ኸሙ በኮሎግዛይ ኮሙ ካልእ ኸሙ ህዝቢ እውን ንገዛ እርሱ ህዝባውነት ሃገራዊ ኢሎም ስለ ዝፀውዕዎ ናይ ካብ ህዝቢ እውን ተወኪሎም ነቲ ጉባኤ ክሳተፉ ከም ዘለዎም ገይሮም ማለት እዩ ኩልና ኣቲና ኣብታ ጉባኤ ዳርጋ 3-400 ንኾን ካብውን ላዕሊ እውን ክኾን ይኽእል እዩ ኣቲና ኣብታ ቀዳመይቲ መዓልቲ ሰክሬታርያ ጉባኤ ዝበሃል ንሕና ይንፈልጦን ኢና ሕጂ ሰክሬታርያ ጉባኤ እንታይ እዩ ነታ ጉባኤ ዝኸድናያሲ ዝያዳ እታ ውግእ ሕድሕድ ኣብ ቀዳማይ ሃገራዊ ጉባኤ ስለ ዝፀደቐ ንሳ ብዕሊ ከዓ ብጉባኤ መልክዕ ከዓ ክትወድቕ ስለ ዘለዋ ሓንቲ ዕላማና ዝነበረት ነታ ኩናት ሕድሕድ ትበሃል ንሳ ከነኽትመላ ጠጠው ክትብል ከም ዘለዋ ጥራሕ ተደይኮይኑ ካልእ መንገድታት ኣይነበረናን ኣብቲ ስልጣን ዝመፅእ ተኮይኑ ስልጣን ተመቃሪሕካ መን እቲ ዝሓሸ መን እቲ ዝኸውን ኢልካ ክትገብሮ ዝግባእካ ኣገባብ ስለ ዝኾነ ብዙሕ ብሓንጎልና ይነበረ እቲኦም ዝብለካ ዘለኹ ግን ኣብኡ ብተንኮል ዝተበልዑ ኤሊት ነዛ ሰክሬታርያ ጉባኤ ትበሃል ንሳ ስለ ትውስኖ ነቲ ጉባኤ ንሳ ንኽትምረፅ ኣብታ ቀዳመይቲ መዓልቲ ኣብኣ ተፈላለዩና ምስቶም ኩሎም ብሓደ ብፆት ኮይንና ክንደይ ሕማቕን ፅቡቕን ንሳተፍ ነበርና ማለት እንታይ ንዓና ሚራክል ኮይንና ከምዚ ኣይንፈልጦ ኢና ትገባብ ኣዋሲ ብዘይ ቀል ዓለም ክርስቲያንን ኣስላምንሲ ተፈላለዩና ምስቶም ክርስቲያን ኣስላም ኣይነበሩን ማለት ኣይኮነን ምስቶም ኣስላም ክርስቲያን ኣይነበሩን ማለት ኣይኮነን ግን ትዝበዝሕ ኣካል ብኸምኡ ገባብ ክስታይ ኮይንና ሕጂ ነዚ ከዓ ስለ ክርስቲያንን ስለ እስላምን ዝኾንና ኣይኮንናን ተፈላለዩና ታይዳ እቶም ሰባት እቲኦም ነዛ ሰክሬታርያ ክትመፅእ ኣለዋ ኢሎም ዝሓፀይዎም ንሶም ወዲኦም ዝፀንሑ ነዛ ጉዳይ እዚኣ ክዕወቱላ ብድምፂ ክስዕርዋ ናብቲ ውሽጢ እቲ ኣካላት ኣትዮም ናብቲ ኩሉ ተሳታፍቲ ጉባኤ ንዕኡ ፈላልዮሞ ማለት እዩ ሕጂ እቲ ጉባኤኛ ከዓ ብኽፍኣት ዘይኮነ ንዝኾነ ኣካልካ ንዝኾነ ተጋዳላይ ክመፅእ ናብቲ ሰክሬታርያ ባይቶ ዋላ ሓንቲ ተቃውሞ ክህልወካ ኣይክእልን እቲ ተንኮለኛ ግን እቶም ኣብኣ ዝመፁ ነታ ጉባኤ ዝሰርሕዋ ሳቶም ከም ምዃኖም ስለ ዝፈልጥ ነቶም ከምፆም ዝደለየ ከምፆም እንተኮይኑ ብድምፂ ክስዕር ኣለዎ ብድምፂ ክስዕር ተኮይኑ ከዓ ነዞም ዝብለካ ዘለኹ ተፈላለየ ናይ ነዊሕ ዕርክነት ዝነበረ ድዩ ምሕዝነት ዝነበረ ድዩ ወይ መቃልስቲ ዝነበሩ ድዮም ንዖም እናወደቡ ከም ገይሮም ንዓና ሕጂ ኣነ ናይ ምንታይ ድመፅእ ዘለኹ ንበዓል ንዓይ ብጣዕሚ ጋሻ ኢና ንሕና እቲ ጉባኤ ድብሎስ ኣገባቡ ይንፈልጦን ኢና ካብ ሽዑ ኢና ክንመሃሮ ጀሚርና ማለት ስጋዕ ክንደይ ተንኮል ከም ዘለዎ እንታይ ክፍኣት ከም ዘለዎ ኣብቲ ጉባኤ ኤኒዌይ 9 ሰባት ተመሪፆም እቶም 9 ሰባት እዮም ዝመርሕዎ ነይሮም ንሶም ይኣልይዎ ነቲ ጉባኤ ማለት እዩ ብድምፂ መዓስ ወድቕ ንሶም እዮም ዝውስኑ
ولا تتقطع قالو بار اخيدواي وي كا ክትቅጽል ኣለዋ ኢሎም ንሶም ክሳ ክገብሩ እናቶም ሓላፍነትዩ ስኻኺኖም ከትካ ክትገብሮ ትኽእል ነገር የለን አው ብዙሕ anyway ብዙሕ ተንኮላት ነይሩ ባዕላነ ትዝላዓለው ንጥፈታት ነካይድ ነርና رأيو حجي حاد أكلات بينا عمدا مرت الزبراشينو سواء حمشة كنو 4 ساعات عمل مالتي رأيو خلايا قرأوا باي أو خلنا حجي نجزارسو كابتي سجارة مني أو سي نحادا ودم نحادا علامة نحنت هاجري لنا أنا نتي هاجر رسعنا نتي هزب رسعنا سي أب سلطان أو قرقص ساعتي مالتي مريحنا من يمصع زبل اسماء زرزراتنا صواعخا زي بصحف ملكا يموتنا نيرو ما نحنا عيب زحت موتنا نيرو تفرالي مات نحنا بوغنا زيوم سبات زيوم زاليستا لهنا ناتكم ليستا امهابنا سخم تمرصوم شعخلتي اواها هيدنا نعوم كنمرز سخم خلتي دمصتوبن سخم كا تحاد خابت خمو بلكا اذا حجي شوي مالتي نخمو زبل خادلو نسخة ناتاتهم تقبلكا نتناتاتهم دمت ختبلهم كلها نسوم جن نمن كم دمرتو جاودي أمه زلوا قمت زخونة ليستالهم مالتي حجر أيو أكن ده حدا خن السنة نتمرحنت نخمت أو نخفلالي الناس جبرة تنقلها وسراحات نايت جوبا رئينا ماتي زيادة جوبا تبعت أجي كابتا جوبا تيانا نحنا نعي يونيفرسيتي يعني را بوليتيكا مالت እቲ ተንኮል ናይ ፖለቲካ ዝበሃል አው ኸፊሉ ክሪኦ ኸኢለ ማለት እዚ ኮይኑ ድሕሪኡ ፋፋይልና ናይ በሐቅ ተቃይምና ማለት ተፈራሪድና ከምዚ ልክ ሕጅብ ዝደገን ሪኦ ዘለና ማለት ብስተፈራለኻ ምስትዝቃየመሉ ሙሕሰቦ ኣብ ቃልሲና ደለና ጸላይ መጽስን ንኹልኻ በሓደ ጥኢት ይወቃዓካ በሓደ ጥኢት ይኻኻስኻ ክትምልሸሉ ማለት ነሲዖም ግን ኣብ ፖለቲካዊ ጉዳያቶም ኣትዮም ነታ ስልጣኖም ክብሉ ነዚኣ ክገብሩ ሰሪሖማ ንዓና ነቲ ተጋዳላይ ድብሎሃ ክፈላልይዎ ኸኢሎም ማለት እዝብቲ ተጋድሎ ሓድነት ኤርትራ ነበረ ማለት ኣብ ህዝባዊ ሓይልታት ህዝባዊ ግንባርካ ዘሰይም ኮሙ ከም ዝነበረኻ ንኻሚት ርግፀኛ ሓደ كومو ስለዝኾነት ባህሪያት ድሕሪውን ካብ ሰማዕኹ ካብቲ ዝተኸታተልኩ ንምሳሌ እቲ ቅድሚ ጉባኤ ክገርመካ ናይ ሻዕብያ ካብቶም ናይ ገዳይም ደዕለሉን ማለት እዩ እዚ ናይ ቅድም ኣብ 72 73 ዞም ናይ ዑበሊንን ናይ ሰበ ሓይልን ሰልፍ ነፃነትን ሰለስቲኦም ነንበይኖም ኣብ ዝነበሩሉ ንጀብሃ ክትወቅዖም ኮላ ብሓባር ወተሃደራዊ ምክልኻል ዝገብሩ ነበሩ ክሰምሩ ተሰማሚዖም ማለት እዩ አትخسمرو لهم تسامعلو انتي يجي خاوريو زي حج زله قدف مالتي زبتون كل تبلعسب او انتي يقبرو نتي ناي عبلين زبهال دك ماريا يمساتهم مبزحتهم نسوم ناي كاب 3 ورحي عدمه زلو تقادالاي نقوباي خساتف مسلا لو يلوم نتوم ناي سمهر ناي بعد سب ناي بعد عمارو خاني ناي 6 ورحي عدمه زلو نقوباي خساتف ترى يومات نت سلف نصانت ግን ሚኒሙም 2 ዓመት ዕድመ ዘሎ ሆውና ኣሎ ኢሎም ስለምንታይ ዝፍለለይ ስለምንታይ መስለካ አጂ እቲ ዑበሊን ብዝቀለለ መንገዲ ክዕወቱ ለኹም ዝኽእሉ ያሚኑ ማለት ዝሰብ ዝፍላይ ዘይሳያስ ድብሎ ማለት እዩ ነቲ ናይ ሰምሃር ካነ ልክዕኹም ሶም ሕጂ ናይ 3 ወር ዕድመ ሃለዎም ናይ 6 ወር ዕድመ ሃለዎም ብዙሕ ደሰኩፉ ይኮነን እቲ ናይ ሰልፍ ነፃነት ኤርትራ ግን ናይ 3 ወር ዕድመ ዘለዎ ወይ ናይ 6 ወር ሕንተይልካ መብዛሕትኦም ቶም ዓቅምሎም ዝበሃሉ ዞም ድሕርና ንሪኦም ኩሎም ዞም ተቀተሉን ዋላ ዘበሉን ሽዑ ዝተሰለፉ ዝነበሩ ስለዝኾኑ ደራ ናይ 6 ወር ወይ 3 ወር ዕድመ ተባሂሉ ዕድል ናይ ጉባኤ ምስታፍ ክረኽቡ እዮም ዕድል ናይ ጉባኤ ምስታፍ ተረኺቦምካ ከምዛ አንተ ዝገለጽ ኩልካም ናይ ጀብሃ ዝነበረ ኣብቲ ተንኮላ ድስራሓሉ ትጉባኤ ትጉባኤኛ ብድምጺ ዝሕልፎ ውሳኔታት አሎ ብድምጺ ኸኣ መሪሕነቱ ዝመርጸሉ ኣገባባት አሎ ስለዚ ዞም ክኢላታ ዞም ምሁራት እንተ ደኣ ክመጹ ኽኢሎም ንኢሳያስ ይኹን ነዚ ሕጂ ግደፍ ዘሎ ሓደገኛታት እዮም ክኾኑ ማለት እዩ ስለዚ ታ ስልጣን በይኑ خبحታ ተኽእላሎ ትግደፍ ዝበሃል ቲ መሰረቱ ትኽብገስ ኮሎ ትምስጢራው ሰልፍ ድበልና ማለት
بو مغنيات كالي حجتهم ناي كلتا عامة عدمة دلهم تخوينهم من يوم توم دساتفو مالتي توم مسرت نايتا ودب ناي سلفنة صارنت اعتراض نبورو طرحماتي توم دحيروم من تهاجر من تنصانت هاجر يلوم كاب وصاين كاب وشتن كاب معات يونيفرسيتات مصيوم زتسلفو ግን እዚኦም ነቲ ጉባኤ ንኽሳተፍዎ ሕጋዊ ክስታይ ተዋህቦም ማለት እዩ ረአዮቲ ተንኮል ይሕጅቲ ክፍኣት ማለት ምክንያቱ ታ ጉባኤ ታ ዝለዓለት ወሳኒ ተራ ትጻወት ንሳያ ኣዋ ብድምፂ ስዒርካ እንተ ደኣ ትውሳኔታት ሓደ ትሕልፎ ካልኣይ ከዓ ትብስልጣን ተምፃ ኣካል ከኣኒ ብድምፂ ስለ ዝኾነ ብድምፂ ከይዕብለል ንኽሕሎ ማለት እዩ ሕጂ ረአዮ እዛ ኣካላት እዚ ንሓንቲ ዕላማ ኢሉ ወፂ ኸብከ ክሳብ ኣብ ከምዚ ተንኮላት ኣትዩ ከኣቱ ከሎ እንታይ ደሪኤካ ማለት እዩ ቀዳምነት ነታ ስልጣኑ ሰሪዑ ይኸይድ ከም ዘሎ ይዘሪኤካ ብዛዕባ ህዝቢ ፈፂሙ ኣብ እምርኡ እውን የለን እዋ ግን ብራሽኑ ሕጂ እዚ ዝናይ ቀደም ናይ 75 ትብሎ ዘለኻሴ ምዝና እዚ ሕጂ ንሪኦ ዘለና ጉባኤታት ሲሚላሪ ኩሉ ሓደ ኢኻ ትብለን ዘለኻ ሓደ ኩሉ ግዜ ንሳያታ ስታይል ትኸይድ ደላ ታ ቅዲ ሓደ ይትገባብ ትኸይድ ደሎ ልክ ሕጂ ብዚ ዛረቡኻዮም ቀደም ፖለቲካዊ ፕሮግራማት ስለ ዘይነበረት ናይ ሱሳ ማለት እዮም ኣምፂኦም ከም ሓደ ዓቢ ዓወት ወይ ከኣቲ ፖለቲካዊ ቻርተር ናይ ሓደ ውድብ ምቕማጥ ከም ኣውንታዊ ገይሮም እናረኣዩ ዝጓዓዙ መነቱ ጉባኤ ከዓ ብኸምኡ መልክዕ ክመዝንዎ ዝፍትኑ ኩሎም ዞም ውድባት ብኸምኡ እዮም ዝፍትንዎ ፖለቲካዊ ቻርተር ሲ ቅድም ኣነቲ ዝሓለፈ ግዜ ገሊፀ ነይረ ዝኾነት ውድብ ዝኾነት ፖለቲካዊ ሰልፊ ኣብ ሰዓት እዚ መሪሕነት ወይ ከዓ መተካእታ ናይ ስርዓት ህዚ ክትከውን ብምንም ተኣምር ሕጋውነት የብላ ሕጋውነት ንብሎ እንታይ እቲ ቅዋም ዝበሃል እቲ ቅዋም ንሱ ምሰቐመጥናዮ በቲ ቅዋም መሰረት ከዓ ናይ ሰልፍታት ምቋም ሕጊ ጸዲቑ ታ ናይ ሰልፍታት ሽማግለ ከኣኒ ንሳብ ዘዝለቐቶ መሰረት ብኡ መልክዕ ተን ሰልፍታት ቆይመን ተወዳደርቲ ናይ ናይ ቅዋም ክጸድቕ ቅዋም ናይ ሃገር ሕጂ ኣበይ ወግንቲ ቅዋም ናይ ሃገር ሲ ኣበይ ኮይኑ ማሲ ኣብ ትሕቲ ህግደፍ ክጸድቕ ኣይክእልኒ ሞይቲኡ የለን ከይ መፀ ኸይዲ ኢልካ እዩ ታ ንዓይዘይ ትርዳእኒ ዘላሲ እዚ ዝካየድ ዘሎ ጉባኤታት ኣኼባታት ናይ ውድባት ናይ ፓርቲታት ሲ ተዘይተኣኪቦም ተዘይተዛሪቦም ተዘየቢሎም ደኣ እሞ እንታይ እዮም ከፍርዩ እንታይ እታ ፀገም ኣይተረዳእትኒ ኦኬ ንሳ ከመይ የድብል ዘለኹ ሕጂ ኣነ እቲ ተኣኪበን ነዚ ዝብሎ ዘለኹ ትቕዋም ምሽ ተነፊጉሎ ቅዋም ዝበሃል ኣብቲ ሃገር የለን ኢልና እግደፍካ ረጊፁ ወይ ሕጂ ተቐዳመይቲ ቃልሲ ክትከውን ዘለዋ እዛ ቅዋም ብግብሪ ክትትከል ከም ዘለዋ ክትቆውን ከም ዘለዋ ተን ውድባት ይኹና ማሕበራት ይኹና ውልቀ ሰባት ይኹኑ ነዚኣ ክቃለሰላ ክኽእል ኣሎ እዚኣታ ዓንዲ ታ ቤዚካል ዝኾነ ንምሳሌ እቲ መባእታዊ ዝኾነ ሕቶ ዝንዛረበሉ ኩሉ ግዜ ከም ድላይካ እቲ ዝግባአካ ሕቶ ከተቕርብን ወይ ከዓ እቲ መሰረታዊ መሰል ናይ ወዲ ሰብ ናይ ምሕላው ጸጋሃ እዚ ክሕሎ ዝኽእለሉ ሓደ ሕጋዊ ዝኾነ ቅዋም ናይቲ ሃገር ስርዓተ ሕጊ ክንቁም ክንክእል ኣለና ክብላ ክኽእል ኣለዎ ነዚ ገዲፉቲ ውድባት ግን ዝያዳ ሓይሉ ኣብቲ ናቱ ፖለቲካዊ ቻርተር ኣብቲ ፖለቲካዊ ከም ልክዕ ከም ናይ ሃገር ቅዋም ገይሩ እዩ ዝወስዶ እንተሪኢኻዮ ንምሳሌ ቀዳማይ ጉባኤ ካልኣይ ጉባኤ ሳልሳይና ጌርና ራብዓይና ጌርና እንድብሉ ኩሉ ግዜ ከኣኒ ኣነ እውን ስለ ዝነበርኩ ነዚ ቻርተር እዚ ዓመት መፀ ወይ ክልተ ዓመት መፀብቲ ትኽካይደሉ ጉባኤ ኣሰናዳይት ሽማግለ ትወፅእ ኣሰናዳይት ሽማግለ ከዓ ንሱ ክትካታዕ ትበካ ብኡ ክትካታዕ ግዜኻ ተዕርቦ ማለት እዩ ኣብኡ እናኸዳ ኣብኡ ጥራሕቲ ዓቕምኻን ሓይልኻን ተህልኾ ትህዝብኻ ግን ወረዲ ረሲዕኻ ኣለኻ ማለት እዩ ሕጂ እዚ እቲ ሓደ ጌጋ እዩ ዝብሎ ዘለኹ ዋላ ሕጂ ብዝመንእሰይ ወለዶ እውን ልክዕ ከምኡ ኮይ ተቃሳቀይሱ ተወዲቡ ስለ ዝኸደ መተካእታ ናይቲ ስርዓት ከም ምዃኑ ገይሩ ዝወስዶ ዳርጋ ኩሉ ኣሎ ማለት እዩ ብዓብዪ ሕጂ ንምሳሌ ዋላ ዝናይ ይኣክል ዝነበረሉ ኣብዚ ዘካይድዎ ገለገለ ቃለ መሕተታት ዝሰምዖ ነበርኩ
مستن ودبات بحاده خوينهم تشاريخهم ابتا هاجر بادوش كيركب يايتي سرعات كودو سلازخونه نت سرعات وديقو انتبت كودو سلازخونه ابتا هاجر كان عوز تك بادوش كيركب كاب حج تدالينا له نصنح እንዳበላ ዝኸዳ ውድባት አለዋ ወይቲ ምንቅስቃሳት እዚ ሕጂ መሰረቱ ጌጋይ መተካእታ ናይቲ ስርዓት ክትከውን ኣይትኽእልና ሕጋዊ መሰል እውን የብልካን ሓደ ብዛዕባ ህዝቢና ንዛረብ ዘለና እዚ ንገዛ ርሱ እዚ ተዳናጋጽ ናይ ህግደፍ ይኹን ወይ ከዓ አባሉ ይኹን ዋላ እዚ አፈቆዶ ጓይላ ኸይዲልና ጸሊና ምስኡ ተቃይምናሉ ዘለና እዚ ከም ሓደ ዜጋ ንዑውን መሰረታዊ መሰሉ ክትነፍክፎ የብልካን ንዓኻ ዘይቅበለካ ተኮይኑ እንታዋይ ኮይንካ ካስኻ ንዓኻ ናይ ዝመርሓካ ኢልካ ክትመጽኦ ዋላ ነቲ መሰጋገር መንግስቲ መሰጋገር መንግስቱ እንኮኖምጾ እንተዳ ኮይና ስለምንታይ ሓቢርና ቀዳምነት ናብ ተቀዳማይ ጸላኢና ዘይነተኩር ቀዳምነት ዛዓንቶ ንብሎ ነበርና ክንዲ ምስጎራብታ ሃገራት ገለ ክትገብር ኢልካ ላዕልን ታሕትን ምባል ናብቲ ህዝብኻ ዘይትጎይ ትዝብደል ዘሎ ህዝብኻ ንዑ ቀዳምነት ሰሪዕኻ ዘይትኸይ ዛዓንቶ ተወሰነ ነበርኩ ዝጉባኤታት ዝገበርናዮ እዚ ዝካየድ ነበረ ብትቃልሲ ግዜ ህዝቡ ረሲዑ ንስልጣኑ ቀዳምነት ሰሪዑ ስለዝኸይ ዝነበረ ኣብ ውሽጢ ትውድባት ናይ ሕልሕል ምፍልላስ መጽዩ ጥራሕቲ ናይ መንጎ ሻዕብያን ጀብሃን ጥራሕ ኣይኮነን ትኹይናት ሕድሕድ ነይሩ ኣብ ውሽጢ ተን ውድባት ባዕላተን እውን ማእለያ ደይብሉ ኩናት ሕድሕድ ነይሩ ስኢት ምእሳር መቕታል ነንሕድካ ትገብሩ ምንታይ እንታይ ኣምጾ ዝኩሉ ስለዚ እዚ ካብዚ ክንርሕቅ ካብዚ ክንወፅእ ኣብ ተቀዳማይ ጸላኢና ኽነተኩር ክንክእል ኣለና ስርዓት እዚ አንተ ወጥቂሰ ንጹር ዕላማ ኣለዎ ተዕላማ ሒዝዎ ዝኸይ ዘለኻ እዛ ኤሪትራ ሕጂ ዘላታ ካኡን ላዕል እንዳኸፍአት እውን ክትከይድ ከም ዘለዋ እምበር ምሕያሽ ትበሃል ወይ ከዓ ዝኾነ ዓይነት ህይወት እንተዳ መሊሳ ንዑ ሓደገኛ ምዃኑ ስለዝፈልጥ ካብ ዘላቶ ክፍኣት እንደገና እንዳኸፍአት ክትከይድ ከም ዘለዋ ዝቃለስ ዘላ ኣካል ካኡ ሰጊሩኻ ናብ ተንጎራብታ ሃገራትካ ከምዛ ዓንቶ ንብሎ ነበርና ማለት እዚ ሕጂ ነበረ ክንብሎ ኸነኽትሞ እንተኮይና ኩሉ ዛካላት እዚ ኣብ ሓደ ዕላማ ቀዳማይ እቲ ኣብ ክንዲ ፖለቲካዊ ቻርተር ኣቐሚጥካ ብዛዕባ ጥራሕ ውድባዊ ክስታይካ ምዝራብ እቲ ናትካ መትከላዊ መርገጽ ክኸውን ኣለዎ ዝብሎ ቅድሚ ሕጂ እውን ገሊፀ ቀዳማይ ጸላኢኻ ብግቡእ ምቕማጥ እዚ ሓደገኛን ክሳብ መወዳእታ ሱር መሰረቱ ጠፊኡ እዚ ተሓሳስባ ዝጠፊኡ ብሓደ ህዝባዊ ዝኾነ ተሓሳስባ ተሃገር ንኽሰርጽ ምጽዓርን ምቅላስን እዚኣታ መሰረታዊ እዚኣኻ ናይ ኩሉ ህዝቢ ድልየት ክትከውን እያ ማለት ተደይ ኮይኑ ብዛዕባ ፖለቲካዊ ቻርተርካ ጥራሕ ጎስጓስ እንድሕር ከተካየድ ኮይንካ ንዑ ዘይቅበል ተሓደ ወገን እውን ኩሉ እዩ ዋላ ካውን ናብኡተን ውድባት እውን ነናተን ዕላማ ስለ ዘለወን ወይ ዘይምቅብባል እውን ኩሉ ክእል ኮይ እንታይ ካ ትፈጥር ዘለኻ ሕጂ ኣብ መንጎ ክልቴኻ ክንቀዳማይ ጸላኢኻ ምጥማት ኣብቲ ነንሕድሕድካ ዘሎ ጉስጢ ወይ ከዓ ኣብቲ ነንሕድሕድካ ዘሎ ዘይምርዳ ዝያዳ ምእታው ይኸይድ ኣሎ ማለት እዩ ስለዚ ካብዚ ንውፃእ የድብል ዘለኹ እዚ ከዓ ክኸውን ተኮይኑ ህዝቢ ዋንኡ ክኸውን ዘሎ እቲ ህዝባውነት ከነልብሶ ኣለና ድብል ዘለኹ ሓላፍነት ናብ ውድባት ጥራሕ ሂብካ ምኻድ ኩሉ ግዜ ክሳራ እዩ ኣይዕውተካን እዩ ዝኾነት ውድብ ናታ ክስታያት ክልዋ ክእል እዩ ናታ ንጹር መርገጽ ወይ ስልጣን እውን ናጋጊዋ ኣብ ካልእ ደረጃታት እውን ከተብጽሐካ ትኽእል እያ ከምዚ ረኣና ኣብ ኢትዮጵያ ንምሳሌ ኣብ ኢትዮጵያ እኮ ዝናይ ኣብይ ክመጽእ ከሎ ኩልና ንከታተሎ ነይርና ኢና ክሳብ 4-5 ሚልዮን ህዝቢ ብጽርግያ ተኣኪቡ ክቕበሎን እዚ ኩሉ መገሻ ብደገ ዝገበሮን ብክንደይ ክሳይ ዝቕበሎ ነበረ ስልጣን ዝያዳ ስለዝሰስዐ ኣብ ምንታይ ደረጃ ወዲቑ ኩልና ዝተኸታተልናዮ ከምኡ እዩ ሕጂ እቲ ባህርያት ናይ ዝኾነ ውድባት ስለ ተቃወማ ወይ ከዓ ደለይቲ ፍትሒ ስለ ዝኾና ከምዚአን ምባል ቁኑዕ ኣይኮነን ባህላ ዝኾነት ውድብ ዲክታተር እያ ንነፍሳ ነታ ውድባ ዝያዳ ተገልግል እምበር ናይ ህዝቢ ቀዳምነት ሰሪዓ ኣይትኸይድን እያ ከምኡ ስለ ዝኾነ ሕጂ ነተን ውድባት እውን ክንእርመን ክንኣልየን ተኮይና ትህዝቢ ክትስእ ክኽእል ኣለዎ ትህዝቢ ኩሉ ተኩሩ ናብ ተቀዳማይ ጸላኢ ምዃኑ ከስምረሉ ክኽእል ኣለዎ ነተን ውድባት እውን ንሰን እውን ክሰምዓ ናይቲ ህዝቢ ስለ ዝኽእላ
نعان ون كتآلين كتمخرن كتمعدن زخئل هزب خنفتر كنكئل لنا يقول إذاعة إرينا صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ምሳና መምህርና ኣያና ገዲም ተጋዳላይ ብርሃነ ገብረእግዚአብሔር ብራሽ ካብ ከተማ ሽቱትጋርት ጀርመን ብራሽ ነው ምሳና ዘሎ ብራሽ ምሳኻ ዕልል ከለኹ ከመይ እዚ ግዜ ዝሓልፍ ፈፂሙ ዘይርዳእ ነጊድ ክነግረካ ምክንያቱ መብዛሕትኡ ግዜ ሃይለ ሰምዓካ ሓደቲ ኣነ ጥራሕ ዘይኮንኩስ ዋላ ብዙሓት ከም ትፅሕፉለይ ካባኻ ዝሕባእ የለን ገለገለ ደገፍቲ ናይዚ ስርዓት ዓዊሎም ወፂኦም ክዛረቡ ዘይክእሉ ማለት እዩ ሓደ ዝብላዕ ጋሻ ምፂኻ ልናይ ልፅሒፍለይ ሓደ ፅቡቅ ገይረ ዝፈልጦ ሕጂ ኣተሓሳሲባት ንሳ ናበይ ክመፀካ ድሊ ብራሲኖ 10 ደቂቃ ተሪፈናና ኣለዋ እቲ ተራ ናይቲ ኣብ ውሽጢ ሃገር ዘሎ ህዝቢ مبزحتو جزء بزنكاتعو زين ودبات هبزلوا خمس جيران بس تأكيد بنجوبايد وقالوا سحبوا قطتين هنبتسين إحنا مو إتين أبتوش تزلوا at the end of the day نسي وساني ترى دي غني that's why كأتي بدقسي انتاوتي أمزيهم كم زيران كم زي نحنا إنا نوكل كخلو قليل كاننو سلازيسي نسو خنتاخ قبرالو كم زي توش تزلوا paralyze خونه بدقت راح زدحن كوينيس سمعك تي مبزحتو ولا بزدق زرب مالتي تاني لو سمع زولو انتي تراناتو سكنغرني بو حجي السيتي حدا مسرة اوغي غازي حجي دقاقي معنا مستنود دبات سلليني ويقللين انا ونا ابالاتنا يتودب نيران دي بستفعل ودبات كمان هو وتسيتو قل ازز والكوي ولا تنودبات ويدا قمقام غيرن نسان زيادة إذا حلفنا وأنا كمزيلو خقتصل ولا حنت ترجم سلدير أنا اللي قال قال ساعن فترة لنا إلين كبجساز جبان ساتنين نيرن أما سمعتي ناتاتن تمر كيسن مالتي نسخ أنت يخون شعو إذا أبكندبتن أبتنبل نابهزبنا قدام النت كل قصنا نكاي راديو فترة أنت زفتنا تزلع على تسجانير زي دقاقي مزارب اللي أنا كله تي بيوجرو أبتز بخات أرحزة الكورة تقداي دخونه تزقوان فودلو نعو ناقبر كان تهزب متسومات حجز هزب زين تاي وخمو تهزبي خمو يتبع أمونغو مسودقة يتسرعات كل جزء زكاتاتل قدم تصوب غيري يتسرعات زفلت تصوب غيرو فنقرا كان مش حجي انتاي بالمسلك هذه قدر في اساس بعلو زين لمداويان تقاومتي دبلن ناي ولفي مقوام دلون نبر نفتح ولا حنت عقم دي بلاني مدول بخومو قمقيمو وديو يفلتو خاسل زخونو كومو غيروم كل غزي حجبت زركب بغونستات مفللايات اللكا مش ولا حجه زي خندي جغننت كندي قراصنت كرص ان حزناي بريغن حمدو زاني شو هاغواف استرخبت بجرمن ديا بعد انجليز ديا نعانا مثلنا هون نسو نعان قريصو كوبي غيرديو بدمص دي ولا بصحف نقول بتوشت هاجر دل اريتراوي بفلاي خسمع زخل بوليتيكا عقم زلو نعاني يزدر بيلن انت اتا ملقت حجي زيوم ينبولتهم تريوم دلهم تقاوم تزبهال كان زي لم تفلالي نحدهم زي كونس انتي كونكم يا مالتي خميل عويلي زاربني عمره سلازلو سب ግን ተስፋ ቁርጽ ማዓንታ ኸብድ حرر ማለቲ ወላ ሕጂ ነዚ ኣይ ድገብር ንሱ ነዚ ከምዝን ክንወፅእ እንተኮይና ኢል ሕጂ አንቶ ካፕትን ውድብካ ቀዳምነት ምስራዕ ጸገም ናይ ህዝብኻ ኩሉቲ ዝንቀሳቀስ ዝቀወም ደሎ ዝተበደለ ህዝቡን ጎረቤቱን መቅሩቡን ኣሎ ዛዕባ ዚ ሕሰብ ቀዳምነት አውን ድሕር ሓስብ ክኢሉ ኩሉ ኣተኩሩ ናብቲ ህዝብ ስለዝገብሮ تهزب خاني ككاتاتلك خليمات حجة هزبي نسو طرحت وشت هاجر دلو طرح يكون كنردو دلن اذب دغ دلو بلو لخو كل اريتراوي ولا حجه تسرعت دغيفو دي وي بزمسلو دي كصقع انت خاله اكلكا مخانو تفتح نعون ملكوتكم مخانو كن ختسمرو لخ تكلالك نعون كونفيس تغبرو ختامنو ختكلالك ناتو مخانو تقالس ختفلط اختكلالك ناتو مخانو فلط انت خوينو خا ناي حزبي
زيادة ህዝባውነት ከነልብሶ እንተልካየ እምበር ውድብ ክስቶ ኣብኣ ኸይዱ ክውድብ ኣብቲ ኸይዱ ክውድብ ብፍላይ ዳርጋ ማዕለያ ዘይብሉ ኣካል ኣባላት ናይዘን ውድባት ነበረ ኢዱን እግሩን ኣጣሚሩ ኮፍ ዝበለ ተስፋ ቆሪፁ እኮ ውሕድ ኣይኮነን እዚ ተመሊሱ ትውድብ ክምለስ ኣይክእልን ካል ኣገባብ ክትፈጥረሉ ኣለካ ኣምና ያክል ዝተፈጥረሉ ሲ ማዕለያ ዘይብሉ ኣባላት ናይቲ ውድባት ዝነበሩን ዋላ ዘለውን ክሕወስዎ ምሽክኢሎም ስለምንታይ ሓድሽ ህይወት ሓድሽ ምንቅስቃስ ስለተፈጥረ እዚ ብሓባርኩም ድሕሪውን ኣብዚ ናይ ብሪጌድ ንሓመዱ ካደክ ማዕረማዕሪ ማለት እዚ ጸጋታት እዚ ሕጂ ክኽሰቦ እንተኮይኑ ኣብ ክንድን ኣብቲ ክስታይ ምትኳር ናብቲ ህዝብኻ ዘሎ ከተተኩር ምፍታን ዝለዓለ ጸጋ እዩ ካልእ ዝዓበየ ጌጋ ህዝቢ ክፈልጦ ዘለዎ እዚ ዓለምና ዓንቶ ብል ነይረ ምስ ገለ ጎረባብቲ ሃገራት ተሳሚዕኻስ ብረታዊ ክስታይ ጌርካስ ኩናት ሰልካ ከምዚ ክስታይ ተረኺብለይ ዕዝር ኢልካ ዝግበር ነገር ከም ደየላ ዓንቶ ጠቂሰ ሕጋዊ ሰራርሓ ኣለወንተን ካልኦት ሃገራት ብሕጋዊ መንገድኻ ተቀይበት ቀዳማይ በቲ ናይቲ ውሽጢ ሃገረን ትቋመንቲ ዝገዘን ኣሎ ካልኣይቲ ኣፍሪካን ዩኒየን ኣሎ በኣፍሪቃ ተኮይኑ ሳልሳይቲ በዓለም ደረጃ ኣሎ ማለት ካልኡን ኣለዉ ሕዋትና ናብዚ ኤሮፒያን ዩኒየን ይኹን ዋላ ኣብዚ ናይ ዓለም ይኹን ገለ መንግስታት ንሕና መተካእታ ናይቲ ስርዓት ክንከውን ተወዲብና ንኸይድ ስለ ዘለና ከምዚልና ተኣኪብና ሕጂ ዳርጋ ንጣራነፍ ስለ ዘለና ብኡኻ ኣምኖኦም ኢሎም ዝፅበዩ ኣለዉ ተዓለም ሲ ቁርብ ንፍለጦ ዓለም ደገድሶ እቲ ህዝቢ ዋና ናይቲ ሃገር ዝኾነ ንሱ ባዕሉ ተሲኡ ክብገስ ከሎ ንዑ ዝኾነ ከዓ ባዕሉ ህዝቢ ከምጽእ ከሎ ዝያዳ ተዓለም አቃልቦ ትገብረልካ እምበር ኣነ ለኺልካ ዓለም ክገብረልካ ይክድን ዓለም ሲ ንኩሉ ብማዕርያ ትሪዮ ወላ ንህግደፍ ሕጂ ኣብ ዝኾነ ደረጃ ኣብ ዝኾነ ቦታ ካባኻ ፈልያ ይትሪዮን እያ ንዑ ነፂጋ ንዓኻ ትእክበልካ ንዓኻ ኣኪባ ንዑ ትነፅገሉ ምክንያታት ከምዘየለ ዝክንፈልጥ ክንክእል ኣለና ወላ ዝኾነ ብሉኻ ኣብ ሰላማዊ ሰልፍታት ዘካይደላ ኣነ ሓደ ግዜ ብጀነቫ ኣትየ ነይረብቲ ዛዕባ ናይ ሁማን ራይትስ ዲ ወላ ገለ ነይርና መስለን ንዓይካ እቶም ምሶም ኣትየ ኣብኡ እንታይ ኢሎምና ሕጂ ኣብቲ ሰላማዊ ሰልፊ ንገብሮ ነበርና ብዙሕ ሰብ ስለ ዝነበረ ንዖም ኢልናዮም ንዑ ረእይዎም ቶም ሰላማዊ ሰልፊ ዝገብሩ ምክንያቱ ርሑቕ እዩ ቤት ፅሕፈቶም ቁሩብ ሲድ ክሕጎሱ ከኣቲ ክስታይ እዋ እዚ ጌጋ እዩ ንገብሮን ኢና ወላቲ መንግስቲ ኤርትራ እውን እኮ ኣብዚ ክገብር ናቱ መሰረታዊ መሰል ኣለዎ ንሕና ንዝኾነ ዝገበረት መልእኽቲ ዝመፃና ተቀቢልና ነቲ ዝምልከቶ ኣካል እንዳሕለፍናን ወይ ንማየጠሉን እምበር ንሓደ ወጊና ንሓደ ከኣኒ ሓቂፍና ንኸደሉ ሕጊ ወይ ከምኡ ዓይነት ኣገባብ የለን ኢሎም ልክዕ ከምኡ ኸ እዩ ሕጂ ንዖም ንገዛር ሰም ዞም ኣፍሪካን ዩኒየን ንበሉ ሕጂ ዝያዳ መን ቆርቦም ንዖም ህግደፍ ይሕሾም ንዖም ካብ ካልእ መፂው ሃይሉ ጀሚሩ ምስኦም ተፀጋጊዑ ዝኸይድ እቲ ተጠርኒፉ ዘሎ ነቲ ህዝብቲ ኣነ ከምዚ ለውጢ ገይረ ኣለኹ ተዛሚደኻ ምስ ኤውሮጳ ኻ ክሰርሕኻ ቁሩብ እየ እንድሕር ኢልዎ እሞት ዝኾነ ሓይሊ ኣብኡ ስለ ዘለዎም ንዕኦም ክመርፁ መስለን እዚ እቲ ሎጂክ ተመፂናት ሓቅስ እዩ ስለዚ ከምኡ ከም ምዃኑ ንፍለጡ ብከምኡ መልክዕ ዓለም ክትፈልጠልና ኢልና ኣይንሕሰብ ክብል ኢለ ንግር መንገደይ ወይ ከምኡ ገይሮም ካቲ ህዝቢ ኤርትራ ካቲ ተፀባያይ መስኪና ይደሎ ብከምኡ መልክዕ ዝፍታሕ ገይሩ ከይኣምን ካብዚ ተቆጢቡ ዋና ፍታሕ ናይቲ ጉዳዩ ባዕሉ ከም ምዃኑ ክፈልጥ ክኽእል ኣለዎ ባዕልኻ ኢኻ ስኻ ትረኽቦ ዘለኻ ፀገም ከምቲ ቀዲመ ዝበልኮ በበቲ ብቀረባ ትፋለጥ ኣካል እቶም ተኣማሚንካ ክትዘራረብ ትኽእል ኣብ ውሽጢ ይሃሉ ኣብ ደገ ይሃሉ ዓንቶ ትብል ነርካ ዋናታት ኣባላት ናይ ዝክስታይ ዝኾኑ ከምዚ ኢሎምን ሓቲቶም ንዓይውን ብዙሓት ሓትኑ ብዙሓት እንደዘራርቡን ኣለዉ ግን እዚ ከምኡ ስለ ነዞም ሰባት እዚኣቶም ከነምፆም ተኮይንና ንሳቶም እውን ንገዛርሶም ምስ ከምኦም ዝኣምሰሉ እንዳተማየጡ እቲ ጉዳይ ናቶም ከም ምዃኑ ክፈልጡ ክኽእሉሎም ተፀበይቲ ናይ ውድባት ተፀበይቲ ናይ ዝተኣከበ ኣካል እንተደኣ ኮይንና ጠፊእና ኢና ንሕና እሰን ክደኽማ ከለዋ ምሰን ክንወድቕ ኢና ማለት እዩ እሰን ክትሳእ ከለዋ ምሰን ክንትስኢና እዚ ከዓ 30 ዓመት ተራይ ዝሓለፈ ጉዕዞ ማለት እዩ ከምኡ ስለ ዝኾንና ኣዳኺሙ እውን ንዐን እውን ፅቡቕ ኣይረኸባን ኣነ እውን ዝነበርኩ ልድየ ትዛረብ ዘለኹ
كابون ودخومون وصيه حجي نابز درجاتات زبصحت خصمعلو دخل من قد تدلخوسي اتليست قرب حدا خستاي خوني زبل حساب امتينا نقعد ዘለኹ ማለት እዩ ከምኡ ከዓ ብዙሓት ኣለው ብጣዕሚ ክስታይ ዝኾኑ ሕጂ ነዚኦምን ክስታይ ክንገብር ክንክእል ኣለና ኣብዚ ጉዕዞ ናይ ቃልስና ብዙሕ ፀገማት ብዙሕ ሽግራት ይጓኒፍና ቀደምሲ ህዝባዊ ግንባር ከይፈለጥና ያኾለና ዝኩሉ ገባባ ካይዱን ጉዕዞን ኣብ ጀብሃ ዝነበርናሉ ንሕና ማለት ይረዮ ጀብሃ ዓባሞ ገሊፀ ነይራ ዓማ ብጀካ መቅታል ብጀካ ምሕራት ካሊ ህይወት የብላን እንዳተባሃሉ ነቲ ምረት ዝነበረፍቲ ህዝባዊ ግንባር ግን ሽዑ ዝረኣይዎ እዋንቲ ህዝባዊ ሓይልታት ማለት እዩ ማይታት ዝቁፀሩ ተጋደልቲ ናይ ሻዕብያ ኣብ ጀብሃ መፅዮም ኢዶም ህቡ ነይሮም በማይታት እዮም ልዕሊ 6-700 ሓደ ግዜ ብሓደ ተኣኪቦም ነይሮም እዚኦም መፅዮም ከዓ እንታይ ይገብሩ ነይሮም መስለካ ትዝገርመካ ውሱናት በጻብዕ ዝቁፀሩ ምስቲ ተጋዳላይ ተጋላሕነት ኤርትራ ኮይኖም ኣብቲ ሜዳ ዝተረፉ ቶም ካልኦት ግን ብሙሉኦም ንሱዳን ኣትዮም ማለት እዩ ጀብሃ ኻኒ ከከምቲ ድልየቱ ናይቲ ሰብ ገዲዳ ብሓይሊ ክስታይ ስለዘይትገብሮ ትሕግዝ እጅ ዝትሕጊ ከምኡ ስለዘይፍቅደላ ንሱዳን ኣትው ነይሮም ኣብ ሱዳን ኣትዮም ክቃለሱ ከዓ ንሕና ኣይረኣናዮምን መብዛሕትኦም ሰበት ወዲቦም ዳርጋ ኩሎም ንደገድ ወፅሉ መንገዲ ደሊ ነይሮም ሕጂ ረአዮ እቲ ኩሉ ምረት መሪርዎም እዮም ካብኡ ወፅዮም ካብቲ ቃልሲ እዚ ምረት እዚስ ክንፈትሖ ኣለና ገለ ክንገብር ኣለና ክብሉ ግን ኣይረኣኹና ሕጂ ገለ ኣለዎ ማለት ይትውድእ ድሕሪኡ እውን ልክዕ ከምኡ ብዙሓት ዝኸዱ ተመሊሶም ክስታይ ክገብሩ ኣንጻሩ ቃለሱ ገለ ኣይትርአ ነዞም ሰባት እዚኦም ግን እንታይ ይበሃሉ ነይሮም ሃደምቲ ጠለምቲ እዚኦም ሃደምቲ ህይወት ዘይብሎም ከመይ ዳኣምሰሉ ኮይ መራሕቲ ሓይልታት ዝነበሩ ነይሮም ሽዑ ናይ ዝተፈላለዩ ቤት ፅሕፈታት ሓለፍቲ ነይሮም ኣዋጊኦም ዘዋግኡ ዝነበሩ ነይሮም ናይ ዝተፈላለዩ ክፍልታት ማለት ወይ ናይ ከቢድ ብረት ይኹን ናይ ሓይልታት ይኹን ነዚኦም ከም ሰነፋት ከም ሕማቃት ከም ከዳዓት ልክዕ ከም ዝመነሰይ ሕጂ ጠኒኑ ገዲፍዎም ምስከደ እዚኦም ጠለምቲ ገለስ ዝብሎም ነዞም ናይ ሳዋ ንዖም ካልክዕ ኣብቲ እዋን ትኸሙ ይድገብሮም ነይሩ በዚ ናይ እዋን ዝዘራርባ እንተኸይና ሕሰቦ ነቲ ኩነታት ፈንፂጎም ናብታ ትቐትል እያ ዝበልዎም ናይ ጀብሃ መፅዮም ክዕቀቡ ከለዉ ልክዕ ከም ዝመንእሰይ እዚ ሃዲሙ ኣብ ባሕሪ ይቐትል ከም ምዃኑ እናፈለጠ ብባሕሪ ሰንጢቑ ንኤውሮጳ ዝሰግር ነበረ ማለት እዩ ስጋዕ ክንዲ ዝምረት ዝረኣዩ ኣካላት ነይሮም ከምዚኦም እውን ኣለዉ በሻሓት ዝቁፀሩ ክብለካ ኢለ ኢዶም ተቃሊሶም ኣይፈልጡን እዚኦም ከዓ እጃሞም ከበርኩቱ በዚ ጋጣሚ ዝክፅውዖም ስለዝዘለኹ ማለት እዩ ስለዚ ተሃገር ትጠፋ ኣላ ንሪያ ስለ ዘለና ንሪያ ኣነሲ ባሞ ዝሓለፈ ቅድሚ 3 ሰሙን 4 ሰሙን ሓደ ቲቪር ርእይዎ መንገድስ ተሰሪሕዋ ሓንቲ ዓዲ ብቐረባ ዝፈልጣ ብሓማስን ገርመካ ብቐረባ ዝፈልጣ ከመይ ዳኣምሰሉ ጀጋኑ ዝተሰውዋ ከመይ ዳኣምሰሉ ተናዴታት ሲ ንዓና እንታይ መኽብለካ ዓድንታ ትበሃል ነይራ ነው ሪያ ነይረታ ቪድዮ ዓደ ኮሎም ብራቮ ያ ሕጂ ኣነ ስፈልጠት ህዝብቲ ተናዴታት ብፍላይሲ ልዕሊ ሰብ ኮይነን ንዓና ዘዕንግላና ዝነበራ ሎሚ ድሕር 30 እሞት እዋን ተኻኒ ንዝኾነ ነገር ፈናፂገኖ ድኸዳል ነበራ እቲ መንገዲ ከዓ ድነበሮ ናብ ዝደለየ ከም ድላይ ዝኽማላለስ ዝኽእል ዝነበረ ዓዲ ሓራሳት ክኸዳሉ ዘይክእላ ሕሙማት ክሰግሩሉ ብዘይክእሉ ደረጃ በፂሕስ ብደቂ ዓዲ ገንዘብ ተዋፂ በዞም ኣብ ደገ ዘለዉ ነቲ ሓመድ መንገዲ ብመንካ ተሰሪሑ መስለካ ንመዓልቲ 300 ኣብ ውዴታትን ቆልዑትን ኣውዒሎም የማን እንዳሰኩም ባዕዶም ተሰርሕዎ ትገንዘብ በሊዕዎ ማለት ይፍሉጥ ኢኖ ግን ትዘጓሄና ኣነ ተናደ ገለ ዴታት ኣብ ክዛረባ ከለዋ ሳላ ነፃነትና ዝረኺብና ሕጂ ምስ ኣስመራ ደራኸበና መንገዲ ኢለን ዝዛረባ ድሕዝነካ ድሕር 30 ክንደይ ዓመት ድሕር 33 ዓመት ኦኬ ነዚ ሓመድ ሞ ባዕለን ብጉልበተን ዝሰርሑ እዚ ኣብ ከምዚ ደረጃ ይወዲቑ ዘሎ ክብለካ ኢለ ነቲ ህዝብና ነው ሕጂ ነዚ ኣነ ንገለ ይዕልሎም ከምዚ ዋ ዓድና ተትሪኦዳ ከምዚ እንዲ ዓድና ኩልኹም ብለካ ስለዚ እንታይ ማለት እዩ ተዓዲ ብሙላእ ተሃገር ነበረ ኮይና ስለዚ ኩልና ኤርትራውያን በጃኹም
ኣብ ክንድና ንሕድሕድና ንናኸስ ኣብ ክንድና ንሕድሕድና ንዋጋ ቀዳምነት ናብ ተቀዳማይ ጸላኢና ንስግሮ ተሓንጎልና ዓቕመና ገንዘብና ጉልበትና ናውን ተዳሰዲና ንሕና ክንፋቀሪና እዚኦም ከምዚኦም እውን ክንበሃላ ይንኽእልን ኢና ተን ውድባትካ ብኽብረትክን ዳግመ ውደባ ተወደበ ሓይሊ ስለ ዝኾነ በቲ ውደባኽን ከምቲ ዘለዎ ኮይኑ እቲ ዕላማ ግን እቲ ፖለቲካዊ ቻርተርካ ንሱ ኣቐሚጥካ ኣብቲ ቀዳማይ ጸላኢኻ ነቲ ህዝብኻ ብግጋስ ክለዓል ከም ዘለዎ እቲ ህዝቢ እንተዳ ክንገብር ዘይንኽኢልና እዛ ዓንተ ወዝጠቕሳድ ነበርኩ ድሕሪ 33 ዓመት ኣዴታትና ደንቂርዎን ዘሎ ጽባሕ ንጎ ኸኣኒ እንታይ ክገብረን ከም ምዃኑ እዚ ዘዛርብ ኣይኮነን ስለዚ ከምዚ ደረጃ ዝወደቐ ህዝቢ በየናይ መንገዲ መፂኻ ካሽዑ ንዑ ከተመሓድሮ እዚ ቁሩብ እንተሓሰብናሉ ጽቡቕ እዩ ህዝቢ ዘይሳተፎ ቃልሲ ክዕወት ኣይክእልን እዩ ህዝቢ ዋናው ከም ምዃኑ ክነእምኖ ክንክእል ኣለና እቲ ጉዕዞ ናይ መሰጋገር መንግስቲ እዩ ኣብቲ ዝበፅሕናሉ ደረጃ ንብሎ ብውሽጥን ብደገን ኩሉ ኣካል ማለያ ደይብሉ ዓቕሚ ናይ ኤርትራ ውለና እሞ ክሳብታ ሕጋዊት ዝኾነት ናይ ቅዋም ሕጊ ነቐምጣ ነዚኣ ኩልና ኢደይትካልና ኣብ ስልጣን ከይተጓየና ነቲ ንዘረባውን ኣነ ክመርሖ ክእል እየ ኣነ መተካእታ ክኸውን ክእል እየ ዝብል እንተ ወጊድና ብጣዕሚ ጽቡቕ እዩ ከምኡ ክንብል ክንደይ ግዜና ጥፊና ክንደይ ዓቕምታትና ድይኽና ኢና እሞ በጃኹም ፍላይተን ውድባት ስለ ዝፈልጥኦ በዚ ዝዛረበሉ ዘለኹስ ትሰን ዝዛረበኦ ትሰን ዝፈልጦ እየ ዝዛረቦ ዘለኹ ምናልባሽ ካባይ ዝተበገሰ ከይመስሎ ሰብ ስለዚ ልዕሊ ኩሉ ግን ህዝቢ ባዕልኻ ተስእ ህዝቢ እቶም ኩልኩም ዞም ዓንቶ ተቀስኩም ቀደም ዝወጻኹም ኣባላት ህዝባዊ ግንባር ነበርኩም ይኹን ተጋላሓት ኤርትራ ድሕሪ ነጻነት ዝወጻኹም ይኹን ዝሃገር እዚኣ ከምዚ ተኸደ ደላና ኸደት ዓይንና እናረኣና ንጽልምት ስለ ዘለና ከይተደፈና ኹለና ቁሩብ ነቶም ደቅናን ህይወት ዝረኽቡላ ትሊስ ከም ሃገር ክዛረቡላ ዝኽእሉ እንተፈጠርና ጽቡቕ እዩ ንኽብል ኢለ ስለዚ ግደፍ ስርሑ ይሰርሕ ደሎ ነለ ሕጂ ናይ ቢንያም ግርማይ ዓወት ተባሂሉ እዚ ፌስቲቫላት ዝገለተ ጎዲልዎ ነበረ ነተን ስእልታት ስለ ዝጎደልኦ ተን ስእልታት ሕጂ ኸኣኒ ንዕና ማዕሪጉ ነቲ ህዝብና ኸታልሎ እዩ ረይዎ ህዝቢ እዚ ምስ ኣብ ጎኒ መንግስቱ ሎ እንዳበለ ሸፊኑ ንዑ እናርኣየ ኸታልለልና እሞ ኣይንሕመቕ የድብል በሳለም ሓለው ኣብ ድምፂ ራድዮ ኤረናይና ዘለና ክብራት ተኸታተልቲ መደብ ምሳና መምህርና ኣያና ገዲም ተጋዳላይ ብርሃነ ገብረእግዚአብሔር ብራሺው ጸኒሑም ብራሺ ነው ዝገርመካ ክንደይ ነጥቢ ኣብ ዝጽሒፈ ግን 3-4 ካብአን ጥራሕና ተቀይስና እምበር ነይርካ እዩ እዚ ተደምረናል አንድ ሆነናል ስልጣን ረኪበካልኹ እዚ ኩሉ ውደሳ ናይ ኣያይና ፕራይም ሚኒስተር ዶክተር አብይ አሕመድ ሞ ሕጂ ብዛዕባ ናይዚ ፍላይት ተባይሰሞ ዘለው ዘይተራዳድኡ ጠጠው ከም ዝበላ ገልመል ብዑታት ይኸዕለካ ሓሲባ ግን ተሰዓት ኣኺላትና ተስፋ ገብር እንመለሰካ ኢና ደውልናልካ ተልዕላ ዕላልካ ጥዑሚው ብፍላይ ነዞም ኩሎም ሰምዑና ዘለው ኸኣ ሕቶ እንድሕር ኣለኩም ኮይኑ ክትፈልጥዎ ትደልዩ ስትሬት ኣፕ ገዲም ተጋዳላይ ብርሃነ ገብረእግዚአብሔር ብራሽ ሕቶ ኣለኩም ድሕር ኮይኑ ጽሓፉ ኢኹም ኦኬ ተልኹም ካብ መገዲ ቴሌፎን ባዳባዶ 49 7161 35 41 614 በጽሐናዩ ከነቕርበሊና ማለት እዩ ምክንያት መደወልካ ኾነና ናብ ብራሽ ንዓይ ማለት እዩ ብራሽ ነው ቴንክ ዩ ሶ ማች ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ክብረት ይሃበልና ኩሉ ሻብ ከይተሓለለ ካብ መጺኻ ዕድሜና ብርካ መግለጽ ትበና ማለት እዩ ዓብ ትምህርቲ ትበና ብጣዕሚና ንሕጎስ ይቀኒልና ብራሽን ለዮናታን ኣኑን ብሩህ ጽቡቕ በስ ህዝብና ቁሩብ ህይወት ረኽበሉ ትንፋስ ዝረኽበሉ ዝደሰክፈልና ደሻቕለና ዘሎ ክንርኢ ይትስፎ ስለዚ ብዙሕ ይቀኒየለያ ነው